ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደግፍናን ክሳብ ዛ ሰዓት እዚኣ እውን ኣብፅሕና እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትና ንዑ ብምፍራሕ ብፍጹም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትመልኽ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝተተርካናን ዝረዳእካናን ዝዕቆብካናን ናባኻውን ስለ ዝተቐበልካናን ስለ ዝራህራህካልናን ደግፍካናን ክሳብ ዛ ሰዓት እዚኣ እውን ስለ ዘብፃሕካናን ነመስግነካ ኣለና። ኦ መፍቀሪ ሰብ ካብቲ ሰናያትካ ንሓትትን ንልምንን ኣለና። ኣብዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራሕ ብፍጹም ሰላም ክንፍጹመ ሃበና። ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ጉህዱን ዝኾነ ምልዓት ጸላይን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻን ካብ ዙርያ ዘዝ ዘለናዮ ቦታን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምክንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላይን ክረግፅ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ሂወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሳዕን ዘለዓለም ዓለም ንዓኻ ይኹን ኣሚን። ዲያቆን ግበር ኣቦ ቀሺ ተዘይብሎ ወስኻ ግበር። መዝሙር ዳዊት መበል 51 ኦ ኣምላኽ ከምቲ ዓብይ ምሕረትካ መሓረኒ፣ ከም ብዝሕ ርህራሄኻ ኣበሳይ ደምስስ። ካብ ኣበሳይ ፀቢቅካ ሕፀበኒ፣ ካብ ሓጢኣተይ እውን ኣንጽኸኒ። ኣነ ኣበሳይ ስለ ዝፈልጦ ሓጢኣተይ ድማ ኩሉ ግዜ ኣብ ቅድመ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሚኻ እውን እከይ ገበርኩ። ብቓላትካ ቁኑዕ ክትከውን እንተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እነይ ከዓ ብሓጢኣት ወለደትኒ። ንስኻ ከዓ ንዝጋረድካዮ ንስውር ጥበብካን ስለ ዝገለጽካለይ ንሓቂ ፈተኻ። ብስምዒ ዛተነስገኒ እሞ እነጽህ፣ ተሓፅበኒ እሞ ካብ በረድ እጽዕዱ። ባህታን ሓጎስን ተስማዓኒ እሞ እተን ድርቁማት ኣዕጽምተይ ይሕጐሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከዓ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምሮም እየ፣ እቶም ተጠራጠርቲ ከዓ ናባኻ ክምለሱ እዮም። ኦ ኣምላኽ ምድሓነይ ካብ ዕዳደማ እናግፈኒ፣ ልሳነይ እውን ብጽድቅኻ ክትሕጐስ እያ። ኦ ጎይታየ ኣፈይ ምስጋናኻ ክነግር ስኸናፍረይ ክፈት። መስዋእቲ ባሃ የብለካኒ፣ ንመስዋእቲ ምሕራር እውን ኣይትብጎን ኢኻ። እትብጎ እንተትኾን ግና መቕረብ ኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ ንጽዮን ብሓጎስካ ሰናይ ግበረላ፣ መካበብታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰዊኢኻ እውን ኣራሕዊ ከቕርቡልካ እዮም። ሃሌሉያ። ኣብዛ በረኽቲ መዓልቲ እዚኣ ንክርስቶስ ንጉስናን ኣምላኽናን ምስጋና ጸሎት ድቃስ ሰዓት 12 ንጎይታናን ኣምላኽናን መድሓኒናን ኢየሱስ ክርስቶስ እናቕረብና ሓጢኣትና ክሓድገልና ንልሙና ኣለና። ካብ መዛሙርን ውዳሴታትን ነቢይን ንጉስን ዳዊት በረኸት ጸሎቱ ምስ ኩልና ህዝበ ክርስቲያን ይኹን ኣሜን። ዕደሊ በብ ሓደ ዲያቆን ክትዕድልዎ ኢኹም ክትዕድሎ ዲኻንስ በቃ ይተዓደል። መዝሙር ዳዊት መበል 150 ኣቦና ኣበይ መርጌታ ክትጽልይልና። መዝሙር ዳዊት መበል 131 መምህር ተኽሉ ሓውና ክትጽልየልና። መዝሙር ዳዊት መበል 132 ሓውና ዶክተር ጽጋብ ክትጽልየልና። መዝሙር ዳዊት መበል 133 ሓፍትና መኣዛ ክትጽልየልና። መዝሙር ዳዊት መበል 134 ኣነ ክትጽልየ። መዝሙር ዳዊት መበል 137 ማማ ብረይ ክትጽልይልና። መዝሙር ዳዊት መበል 138 ኣዴና ኤልሳቤጥ ቀሲልክን ክትጽልያልና ኢኽን። መዝሙር 138 ኣዴና ኤልሳቤጥ። መዝሙር ዳዊት መበል 141 መምህር ትምኒት። መዝሙር ዳዊት መበል 142 መምህር ሳራ። መዝሙር ዳዊት መበል 146 ጥዕመክ እንድሕር ኮይኑ ሓፍትና ፍረወይኒ ወይ ሓፍትና ሰናይት ኣይፎን ኢልክን ኣቲኽን ደለኽን ድምፂ ግበራለይ።
سنايتي. ايش سنة حفتي مزمور داويت مبل 246 كتصلي لنا. أنا ونأتي الله دياكم. ايش حفتنا فرويني مزمور داويت مبل 247 كتصلي لنا. من الباش دير أخوم تليكم حبروني حانت مزمور تاريفاتنا لما بين 248 راي قاشا مونغنا لا حفتنا ما أزاخ تصلي لنا مزمور داويت مبل 248 حاويلا تصلي لنا. እሺ ሓውና ዶክተር ጽጋብ ነፃ እንተሃሊኻ መዝሙር ዳዊት መበል 248 ጸልይ የልና። ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕሪ መዓሙቆን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ትሰደድ ህበቡላን ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድሪ ኩላትኩም ኣህዛብን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኑ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ አሜን ሃሌሉያ። ቅዱስ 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 ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ርኣያስ ሕጂ ንባሪኻ ብሰላም ተፋንወኒ ኢኻ በእለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምስ ሄር ኣቦኻን መንፈስ ቅዱስን ሎም ኩሉ ሰዓት ዘለዓለም ዓለም ንሰግደልካ ኣለና አሜን። እንሆ ንዕንዕድ ኣብዚ ንዕድ እንሆ ኣቱም ብለይቲ ኣብ ቤት እግዚኣብሔር ትቆሙ ኩልኩም ባሮት እግዚኣብሔር ንእግዚኣብሔር ባርኽዎ ኣእዳውኩም ኣብ መቕደሱ ኣልዕሉ ንእግዚኣብሔር ከዓ ባርኽዎ ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ ሃሌሉያ። ክቕፅል እዚኣ ወዲያ ናብዚኣ ኸይ እዚኣ ወዲያ ናብዚኣ ክቕፅል እንሆ ኣብ ቅድሚት ቁኑዕ ፈራድ ክቆወም ተዳልያ ኣለኹ እቲ ኣብ ምግጋይ ዝሓለፈ ዕድመይን ኩንየን ፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቀጥቅጥን ኣለኹ ግን ከ ነብሰይ ገና ኣብ መሬት ትነብሪ ካብ ሃለኸስ ተናስሒ ምክንያቱ ኣብ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃንም እውን ዘመስግኖ የልቦን እሞ ካብ ድቃስተኪ ተንስኢኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ኣውና መምህር ተኽሉ መዋዕል ሰብ ዘይውዳእ
موال سب زي ودا إذا عالم الزخاء نزل عالم زنبر انت نخون سي نفسي نتصر زخونة مغنيات محلو كنيرو جنك تتصيف زخونة تكبارات كن اتحماق كاين اب قدميتي حق انيا مستقلا اب عرات حاتيات تسطحكي ابتي شللتنيا خدعن سغاخي خلخي انت ايو اتهبيو ملسي او خريستوس املاخي بتي ازيو زفرح فردخا سنبد نتي زلعلماوي فردخا انبركخ بتي ملكتا نبص ابراكا برهانكا انقد قطالخو انا حسم دنوس اب عراتي دقيس زلخو اب هيوتي ون زي قدس عنكو نايتي تقبل قرص ابنت بموساد اب نفس اف لبي انا وقعكو املاخ انا جبننيا يمو قرب لله يبلالخو يزيان وزي فن ولا علم علم امين አሜን። አዴና ኤልሳቤጥ ኦነጽት ድንግል سمع دلخو እዋ ماشي ونصت دنجل نبارياخي اتي قلطوف صلال رديتكي زرقحي نتي اب محلنا كم معبل زقماتل كفو حسابات كاباي ارحقيو نتحممت نفسي بخانتو النت ازيو هلواتا طفيوا قالو امو ناب صلوتن من قاحن ابسكسيا ابقسيا مخنياتو نسخي كآليتن محرت التلمن علايت عدن إخي عدى منشي هوت نقوسين أملاخين قويتا إيس كستوس تصفاي إخي سفاد لها نفس قدس حجم وصنت العالم على من يكون يغني اللي ማማ ብረይ ኦጎይታ በዛለት እዚ አና ዓሞ በዚ ሓጢያት ክንሓድር ሓልወና مش وقيتا بزا ساعات زي أنا عمو بزي حتيات كن حدر حلونا وأملاخ بوتاتنا نسخا بروخ يخمو برغت كأزي وزحيو قدسهم كون نزل ألم كبر زملو إيو آمين وقيتا خمزي أباخا توكلنا يزلنا محرتك خمو تخنلنا أعنت كلو نعخا يتسبيا ألوا نسخاخا أبوانو مقبي اتهبم وأملاخنا مدهانيا والتسفى كلها وسنات مدري سمعنا وقيتا نسخا إخا كابزا عاليت إزي نزل ألم تدحننا تعقوبنا آمين وقيتا بروخي خمو فردخا مهرني وقيتا بروخي خمو حقنتك أردأني وقيتا بروخي خمو كبرخا أبرهالي وقيتا محرتك نزل ألم ينبر وقيتا نعا نتكبر إيدكا كاب ولدو ناب ولدو معقوبي سلزخنكا أي تنتقني وقويتا نعيب نعاخا بدي لأيامو محرن النفس يدحنان النابلكو اتسل ألخو وقويتا أبخا توكيل ألخو أدحنني فقد كاخ قبر كأمهرني نسخة أملاخي فالفالي هوت إيخا ببرهان كادما إينا برهان النرئي محرت كان أبتم زفلتوخا كبرخا أنا بقنوعات لبي تمتع تسقان برخة مسكانا بحقناتك إيو وقدمي عالم زنبر كان نزل عالم تنبر زلوخا أبون ولدن منفس قدسون نعاخا مسكانا وداسي قرما يقبا لو من كل ساعة نزل عالم أمين أولو القويتا بأخام إمان بسم كامزمار سنة إيومو محرت كأب تصبح حق إنت كادماليت ليتي أزنتو አሜን። አፍትና ሰናይት ውዳሴ ስሉስ ቅዱስ እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይትመውት ካብ ቅድስት ድንግል ማርያም ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይትመውት ኣብ ዮርዳኖስ ተጠምቀ ኣብ ልዕሊ እቲ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይትመውት ኣብ ሳልሰይቲ መዓልቲ ካሙታት ዝተንሳእኻ ብምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ኣብ ህያዋን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጌታ መሃረና ኣሜን። ምስጋና ንኣቦን ንወልድን ንመንፈስ ቅዱስን ሎሚ ንኩሉ ሰዓት ንዘለዓለም ዓለም ኣሜን አሜን። ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢአትና ሕደገልና
أوجيتا بدلنا يتصبصبلنا أوجيتا أبسانا يقربلنا أوجيتا نحمات زبخا بصحي يوم ما من تتقدس مكايل كافوسهم أوجيتا نتهم زموت أبوتاتنا نحواتنا كانوا بسمع عرف وكاب حتيات نصوص زخون كاجويتا محرنا وكاب حتيات نصوص زخون كاجويتا ردأنا لما نونا كأتقبل لنا كبر مسجانا فتصم معارك قدسنا نعخاي جبا أمين أوجيتا محرنا أوجيتا محرنا أوجيتا بارخنا أمين بغعات كبرنا بمسجانا خمزي إلنا هنصلي أب سمايات تنبر ربنا سمكاي قدس من قصخات مسا فؤادك هم تأب سمايكم دماء مدري يخلنا علة جيرانا لهم هبنا نحنا نزبدلنا بدلهم كم زحدقنا لهم أبسانان بدلنا نحدقلنا كاب كفاد حنا نادى أنبرنا فتنا يتأتونا منقسن حيلن كبر نزل علمنا سكاي وجزئتنا مريم بنايك قدوس جبريل مال السلام تا سلام بلك الله بحلنا خدنجليخي بسقاهون دنجليخي عدق زي أبي هرقويتا سراويت سلام بلك الله نسخي كاب أنس استفلخ برختيغي فركر سخون بروخي أومل تسقى وفي السهتدس بالكي حتياتنا حسر يلنا نابتفت ودخي يسوس كروسوس صليخي من انتانا محرت من لنا أمين عفتنا فرويني مزقانا نقدس دنقل مريم لا دياكون سوري وقدستي ملئت تتسقى كل جزي دنقل زخونكي ولاديت أملاح أدو كريستوس سلام نبلكي ما انت حدياتنا حد قلنا نفقر وجهي صلتنا أعرقنا نحك أن برهان يسوس كريستوس أملاحنا زولد كلنا قدستي دنقل سلام نبلكي نحدياتنا نفسنا حديقو محرنا نبويتانا لمنلنا وقدستي دنقل مريم ولاديت أملاح نزار إيساب مئنتي أمالاديت ناب ودخي يسوس كريستوس بحدقت حتيات كتصقونا لمنلنا وناي حقي نقستي دنقل سلام نبلكي وانا أمانيئل أملاحنا زولد كلنا قرعات زرقنا سلامتانا أربالكي أو دنقل ببيتانا يسوس كريستوس زتأمنت أمالاديت حتياتنا من أنتي كحد قلنا تذكرنا آمين آمين ودي أوه دياكون حرة thank you thank you عفتنا لولا نقع السلام أتخي ما توصلوا هيمانوت هذا نتو ጸሎተ ሃይማኖት ኦ አደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ አምላክ መድኃኔ ዓለም ስለ ዝወለድክልና መጺኻ ንነፍስና ስለ ዘድሓነና ነመስግነኪ ኦ ጎይታን ንጉሴን መድኃኒ ኢየሱስ ክርስቶስ ክብር ንዓኻ ይኹን ንስኻ ንሐዋርያት መጎሶም ንሰማዕታት ተኽሊሎም ንጻድቃናት ዕልልቶኦም ንቤተ ክርስቲያን ጽንዓቶም ንሓጣን ሕድገቶም ብሓደ ዝመለከቱ ስሉስ ቅዱስ نسجد نبسر نسجدلون نخبرون أوجيتا محرنا أوجيتا محرنا أوجيتا بارخنا آمين آمين ماما رزنتنا هيمانوت صلوت ناي هيمانوت صلوت كل بزحازي سماين مدرن زرقن زيرقن بزفتري بحد እግዚአብሔር አብ نآمن بحد أوجيتا بإيس كريستوس عالم كي تفتري مسؤولو بزخوني والد أب وحدو نآمن كاب برهان استرخب برهان كاب حقኛ أملاخ استرخب أملاخ استولدن برفتر زي كوني بملكتو مساب معرض كوني كله بقو استفتري زي كو قدام أبزري زلو يخو ويساب يخو منم استفتري يلبون مئنتانا مئنتسب مئنت دحنتنا كاب سمايات زوردي بمنفس قدوس كاب قدس دنقل ماريام سقاد بسي سب كوني دما بزبن انتناوي بيلاطوس مئنتانا تسقلي حامامي مكرا مسكل تقبلي موتي تقبري أب قدسات متحفتي تصحفي أم بل سالساي معالتي كاب موتان تفلي تنسي تخبرنا بسماع عرقي أبي ما نابو تقمتي
ከም ብሓድሽ ንሕያዋንን ንሞታንን ክፈርድ ብክብሪ ክመጽ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ ልዕሊ ኩሉ ናይ ሓዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለኣለም ዝመጽእ ሂወት ተስፋ ንገብር ኣሜን ወቤታት ጎይታ ጸሎትና ሰሚዕካ ሓጢአትና ሕደገልና ኪርያ ላይሶን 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 ኪርያ መምህር ትምኒት ቅዱስ ቅዱስ እሺ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላክ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳኢ የብልናን ኦ አምላክ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንትቲ ኣብ ልዕሊና ዝስመ ቅዱስ ስምካ ኢልካ ኦ ጎይታ የቕረ በደልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ይኹን ኦ ጎይታ ብቕዓት በከመ ምሕረትከ አምላክነ ዋኮም በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ከም አበሳና ዘይኮነስ ከም ምሕረትካ ይኹነልና ብቕዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን ንዓይለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ፋድሕነና እምበር ኣብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እዮም ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ኣለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ብንስ ብርኽቲ ኢኺ ፍረ ከርስኹም ብሩኺ ኦም ልተጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ጸሊኺ ምሕረት ለምንልና ኣሜን ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርኅሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተሓርቐናን ሕደገልናን ኦ
وأملاق بسلام كان حدر سلاماويت ليتا هابنا أبزانا يدقاز جيزينا كاب كل ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣኽ ካልኣኸልና ብፀጋኻን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብእውን ምስኡን ክብሪ ውዳሴን ግርማን ዘለካ ማዕሪኻ ምዝኾነ ዋቢ ህይወት መንፈስ ቅዱስን ምስጋና ይግበአካ ሕጅን ንዘለዓለምን ኣሜን። ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ትፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፋሕ ሓዘንን ስቃያት ልብን ርድኣና ብህልውኖም ክንዕቆብ ብቅዱሳን መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ዓለም ብሩኽ ኢኻ እሞ ኣሜን። ብቑዓት ይግበረና ብምስጋና ከምዚ ኢልና ክንፅሊ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራናሎም ሃበና ንሕና ንበደልና በደሎም ከምቲ ሓደግናሎም በደልና ናበሳና ክንደገልና ካብ ኩሉ ካ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ንብለክ ኣለኹ ብሕልና ክድንግል ኢኺ ብስጋ ክውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ንብለክ ኣለኹ ንስኻ በንስተ ብርክቲ ኢኺ ፍረ ከርስኩም ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ፀሊኺ ምእንታና ምሕረት ለምንልና ንዘለዓለም ስለ ዝነበረና ናይ ጸሎት ግዜ ንኣምላኽና ስብሓት ይኹኖ። ጸሎት ቅዱሳን ኣቦታትና ድሰምዐ እግዚኣብሔር ጸሎትና ሰሚዑ ከዓ ምሕረቱ ካብ ናሃ ሰማይ ይለኣኸልና። ካብዚ ብምቕፃል ናይቲ ተኸታታሊ ኣብ 6 ዓርቢ ዝረኣናዮ ናይ ሃዋርያ ቅዱስ ጳውሎስ መልእኽቲ ናብ ሰብ ጢሞቴዎስ ካብ ምዕራፍ 1 ክሳብ ምዕራፍ 6 ተማሂርና ነርና። ንሎሚ ጽማቕ ወይ ሬቪዥን መጠቃለሊ ድግማ ክህልወና እዩ ንባባይ ክህልወናን እዩ 6 ምዕራፍ ጽማቕ ስለ እንገብር ናብ ሓውናን መምህርናን መምህር ተኽሉ ካሕልፈኩም እየ። ንዑ እግዚኣብሔር ኣምላኽ ተዛረባ አንደበት ንዓና ድማ ሰማዒ እዝነ ልቦና ይሃበና። ናብ ሓውናን መምህርናን መምህር ተኽሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተካፈልትና እዚ ጉባኤ ኸ ኣብ ጸሎትኩም ዘክሩኒ። ሎም መዓልቲ ከም ፍቃድ እግዚኣብሔር ቀዳመይቲ መልእኽቲ ሃዋርያ ጳውሎስ ናብ ጢሞቴዎስ ናይ ኩለን ናይ 6 ምዕራፍ ጽማቕ ክንርኢ ኢና ማለት እዩ። እዚ ስክሪን ይረኣየኩም ኣሎ ድዩ? ድምፀ ይስማዕ ኣሎ ይረኣየኩም ኣሎ? هو መምህር ይስማዕ ኣሎ ይረአ ኣሎ። ኦኬ ጽቡቕ ኣብዚ ሃራይ ምዕራፍ 1 ብዛዕባ ናይ ሓሶት ትምህርትታት ዝወሃብ ጠንቀቕታ እያ ትብል ርእስታ ማለት እዩ። ሃዋርያ ጳውሎስ ንጢሞቴዎስ ኣብ ኤፌሶን ምስቶም ፅውፅዋይን ጉጉይ መሰረተ እምነትን ዘስፋሕፍሑ ናይ ሓሶት መምሃራን ክቃለስ ኣዘዞ። እዚ ከዓ ትእዛዝ ከም ምዃኑ ኢና ንርኢ። እቲ ሕጊ ንሓጣኣን ከም ዝኾነን ድሕነት ብፀጋ ምዃኑን ኣጉልሐ። ንናይ ሓቂ መሰረተ እምነት
ተጣበቀሉ ይብሎ ማለት እዩ። ቤተክርስትያን ዓንዲ ሓቂ እያ። እቶም ትምህርታ ሓዲጎም ዝኸዱ ከዓኒ ኣብ ፀልማት እዮም ዝነብሩ ይብል ሰን አትናቴዎስ ማለት እዩ። ቅዱስ አትናቴዎስ ሐዋርያ ጳውሎስ ካብ ሓደ ሰጓጉ ናብ ሐዋርያ ሰባኺ ወንጌል ብምቕያሩ ምሕረት ኣምላኽ ክንደይ ብዙሕ ከም ምዃኑ ዘርእየና። እዚ ከዓ ኣፀቢቖም እቶም ኣቦታት ኩሉ ግዜ ዝምስክሩ ማለት እዩ። ናይ ቤተክርስትያን ኣቦታት ዝሃብዎ ርእቶ ብዛዕባ ምዕራፍ ሓደ ክንርኢ ኢና ሕጂ። ዮሃንስ አፈወርቂ ከምዚ ይብል ሐዋርያ ጳውሎስ ንመምሃራን ሓሶት ብጭካነ ኣይገንሖምን የግዳስ ነቲ ቀደም ሰጓጉ ዝነበረ እውን ከይተረፈ ፀጋ ኣምላኽ ከም ዝረኸበ ብምሕባር ሕያውነት ይምህሮም ኣሎ ማለት እዩ። ወይ ከዓ ይእርሞም ብሕያውነት ገይሩ ከይተረፈ ወይ ከዓ ንከይሰጎገ ምሕረት ከም ዘለዎ ዋላ ተተጋግኹምሲ ሕጂ እውን ተመሊስኩም ናብቲ ቁኑዕ ክትነብሩ ኢኹም ዝብል ዓይነት ማለት እዩ። እዚ ከዓ ንስሓ ወትሩ ከም ዝከኣል እዩ ዘርእየና። ምክንያቱ ተጋጊኻ ኣካልካ ሓደ ግዜ ሲ ብኡ ትጠፍእ ማለት ኣይኮነን። ቤተክርስትያንና ከምኡ ትምህርኒ ክርስቶስ ከዓ ኩሉ ግዜ መሓሪ እዩ ማለት እዩ። ተጋጊልካ ጌርካ ክትጠፍእ ኣይግባእካኒ። እንታይ ደኣ ንስሓኻ ተቐቢልካ ትመፅእ ቤተክርስትያን ነቲ ዝገበርካ ጌጋ ከዓኒ ከይደገምካ ትነብር ማለት እዩ። ጳጳስ ሰብሬስ ናይ አንጾኪያ ከዓ ከምዚ ይብል ናይ ሓቂ መሰረተ እምነት ኣብ እምነትን ፍቅርን ደኣ እምበር ኣብ ወለዶ ኣቆፃፅራ እተመርኮሰ ኣይኮነን። መናፍቃን ኣብ መንፈስ ዘይኮነስ ኣብ ሰብኣዊ ኣተሓሳስባ ምስ ዝምርኮሱ ነቲ ቃል ብፀጋ እዮም ዝርድኡ ወይ ከዓ ብጌጋ እዮም ዝርድኡ። ይቕሬታ ነቲ ቃል ብጌጋ ይርድእዎ። ምክንያቱ ናብ ኣቋፃፅራ ወለዶ ኣነ ወዲ ክስተ እየ ኣነ ከምዚ ከምዚ ኢልካ ብምባልሲ ናብ ጌጋ እዩ ዘስዕበልካ ማለት እዩ። ሲሪል ኦፍ አሌክሳንድሪያ ከዓ ከምዚ ይብለና ሐዋርያ ጳውሎስ ምሕረት ክርስቶስ ብዙሕ ኢሉ ፀዊዕዎ ኣሎ ከመይሲ ፀጋ ኣምላኽ ክሰግሮ ዝኽእል ሓጢኣት የለዎን ድኾነ ይኹን ሓጢኣት ሲ ብፀጋ ኣምላኽ ክሰዓር ይኽእል እዩ ማለት እዩ። ተረኣ ናብ ኣምላኽካ ተመሊስካ እቲ ገጋ ዝኸበርካዮሲ ፍፁም ጌጋ ዝበሃል የለን። ክህሉ ክእል ግን ምሕረት ዘይብሉ የለን። ኣምላኽና መሓሪ እዩ ማለት እዩ። ተጋጊልካ እንድሕር ናይ ብሓቂ ዳ ተነሲሕካሲ ክትምለስ ትኽእል ኢኻ ቤተክርስትያንና ማለት እዩ። ምዕራፍ 2 ከዓ ከምዚያ ትብለና ሐዋርያ ጳውሎስ ኣመንቲ ብሰላምን ብፅድቅን ምእንቲ ክነብሩ ንኩሎም ሰባት ብፍላይ ከዓ ንገዛእቲ ወይ ከዓ ዝያዳ ከዓ ንመራሕቲ ፀሎትን ክንፅሊ ፀዊዕና ኣሎ። እዚ ንመራሒ ክትፅውዕ ከለካ ወይ ከዓ ክትፅልየሉ ከለካ ሓገዝ ክትቀርበሉ ከለካ ናብ ኣምላኽ ክትልምነሉ ከለካ ግን እንታይ ብለና ኣብ መንጎ ኣምላኽን ደቂ ሰብን እንኮ ማእከላይ ኢየሱስ ክርስቶስ ምዃኑ ኣጉልሐ እዚ እዩ ዘርእየና ኣሎ ማለት እዩ። ብዘይካዚ ሰብኡትን ኣንስትን ብዛዕባ ኣምልኾ ዘለዎን ግደ ክግለፅ ከሎ ንደቂ ኣንስትዮ ትሕትና ዘንፀባርቕ ኣከዳድና ክኽደና ተኣዛዝነት ክመሃራን ተማሕፀነን ንዓን ጥራሕ ኣይኮነን ግን ኣብዚኣ ኣተኮር ኣቢለን ዓን ምክንያቱ ብክዳነን እውን ንክርስቶስ ከኽብርኦ ከም ዝኽእላ እዩ ዝገልፀልና ዘሎ ማለት እዩ። ካብቶም ናይ ኣቦታት ቤተክርስትያን ዝበልዎ ቅዱስ ኤፍሬም ሶርያዊ ከዓ ከምዚ ይብለና ምእንቲ ኣሕሉቕ ሓለፍቲ መራሕቲ ሃገራት ማለት እዩ ምፅላይ ክበሃል ከሎ ምስ መገዶም ተሰማሚዕካ ምፅላይ ማለት ኣይኮነን። እዚኣ ከነስተውዕለላ ይግባአና ክንፅልየሎም ኣለና ግን ከምኦም መሲልና ይኮንና ንፅሊ ምስ መገዶም ተሰማሚዕና ምፅላይ ማለት ኣይኮነን። እንታይ ደኣ ንዓና ንኽሕሸና ይግዳስ ህዝቡ ብሰላም ምእንቲ ክነብሩ ኣምላኽ ነቶም መራሕቲ ብፅቡቕ ክመርሖም ምልማን ማለት እዩ። ንዓና ክጥዕመና ማለት እዩ። ንሕና ንልምነሎም ንዓኦምሲ ንዓና መታን ክጥዕመና እምበር ንዓኦም ኣይኮንና ንልምነሎም ዘለና። ንሳቶም ግን ኣብ ኣምላኾም ተመሊሶምሲ በቲ ናይ ኣምላኽ መንገዲ ገይሮም ንዓና እውን ክመርሑና ይኽእሉ እዮም ማለት እዩ። ቅዱስ ዮሃንስ አፈወርቂ ከዓ ከምዚ ይብለና ንሱ በይኑ ጎይታናን መድሓኒናን ኢየሱስ ክርስቶስ ንኣምላኽን ንሰብን ብርእሱ ስለ ዘሕብሮም እንኮ ማእከላይና ንሱ ጥራይ እዩ ይብለና። ቤዝል ግሬድ ከዓ ከምዚ ይብለና ግቡእ ኣከዳድናኻ ትሕትና ነፍሲ ማለት ስምረት ሰብ ዘይኮነሲ ንኣምላኽ እተድሊ ልቢ እያ እተንፀባረቕ በቲ ክዳንካ እውንሲ ንኣምላኽ ከተኽብሮ ትኽእል ኢኻ ማለት እዩ። ኣከዳድናኻ ሲ ከመይ ጌርካ ከተኽብሮ ከም ትኽእል ማለት እዩ። ትሕትና ነፍሲ ዘይኮነሲ
እንታይ ደኣ ንኣምላኽ ትደሊ ልቢ እያ ተንፀባርቕ ሴንት ቤዝል ደ ግሬት ከምዚ ይብለና ሳታ ዝረኣኹማ ማለት እዩ ግን ሃዋርያ ጳውሎስ ብዛዕባ ብቕዓት ጳጳሳትን ኣመሓደርትን እዚ ምዕራፍ 3 ዘሎ ማለት እዩ ዲያቆናት እንኮላይ መራሕቲ ኣብያተ ክርስቲያን ጉድለት ዘይብሎም ክብል ከሎ ግን ሓጢኣት ዘይብሎም ማለት ኣይኮነን ገዛእ ርእሶም ዝቆፃፀሩ ተቐበልቲ ጋሻ ከምኡውን ብእምነት ድልዱላት ክኾኑ ኣለዎም ካብቲ እምነቶም ፅኑዓት ዝኾኑ ዳ እምበር ሓጢኣት ዘይብሎም ማለት ክኾነን ሓጢኣት ዘይብሉ ክርስቲያን የለን ሃዋርያ ጳውሎስ ቤተክርስቲያን ዓንዲ ሓቂ ምዃና ኣጉልሐ እዚ ከዓ ምስጢረ ስጋዊ ክብሪ ክርስቶስ ዝገልጽ እዩ ይብለና ሴንት አግናሲዮስ ኦፍ አንቲዮክ እንታይ ይብለና ጳጳስ ብትሕትናን ብቅድስናን ዝመፀ ኣብነት ብምዃን ህያው ምስሊ ክርስቶስ ክኸውን ኣለዎ ጳጳስ ብትሕትናን ብቅድስናን ዝመፀ ኣብነት ብምዃን ህያው ምስሊ ክርስቶስ ክኸውን ኣለዎ ብሓይሊ ይኮነን ብምፅራፍ ኣይኮነን ብካልእ ኣይኮነን እንታይ ደኣ ብትሕትና ንክርስቶስ እንዳመሰለ ክመፅእ ይግብኦ ሴንት ሲሪል ኦፍ አሌክሳንድሪያ ከዓ ከምዚ ይብለና ቤተ ክርስቲያን ነቲ ክርስቶስ ዝሃቦ ዝመስረቶ እምነት ስለ እትሕልዎ ዓንዲ ሓቂ እያ ዓንዲ ሓቂ መሰረት እያ እዚ ናይ ኣቦታት ማለት እዩ ትድበልዎ ብዛዕባ እቲ ሕፅረ ኣቢለ እየ ዝነግረኩም ዘለኹ ኣቦታትና ምሳና ስለ ዘለዉ ብዙሕ ድጓደለ ኣለኹ ምሉእ ማለት እዩ ሴንት ግሬጎሪ ኦፍ ናዝሪን ከኣስ ናዝሬት ይብለና ከምዚ ይብለና ዘይበቅዕ ወይ ከዓ ዘይበቅዕ ኣብን ምሻም ዓብዩ ሓጢኣት እዩ ከመይሲ ንካልኦት ከስሕቶምን ንነብሶም ኣብ ቅድሚ ኣምላኽ ክሕተትን እዩ ምክንያቱ በቲ ጌጋ ንሱ ዝገበሮ ነቶም ካልኦት እውን ጌጋ ዘእተዎም ኣምላኽ ነብስናታቶም ካብኡ እዩ ክደልያ ማለት እዩ ስለዚ ክሸሙን ከሎውን ተይሸይሞም ዝሰርሕዎ ስራሕን ብኡ ክሕተቱ ከም ዝኾነ እዩ ዘርእየና ደሎ ማለት እዩ ምዕራፍ 4 ብዛዕባ ክሕደት እተወሃበ መጠንቀቕታ ሃዋርያ ጳውሎስ ኣብተን ዳሕሮት መዓልትታት ገሊኦም ከም መውስቦ ወይ መግቢ ዝኣመሰለ መታለልቲ መናፍስትን ናይ ሓሶት ትምህርትታትን ብምስዓብ ካብ እምነት ከም ዝርሕቁ ኣጠንቂቑ ኣሉ እዚ ከዓ ኣብቲ ምዕራፍ 4 ክንዘራረበሉ ከለና ገሊኣቶም ከምዚ ዓይነት መግቢ ምብላዕ ፅቡቅ ኣይኮነን ወይ ከዓኒ ፍቁድ ኣይኮነን መርዓ መውስቦ እውን ከም ዘይፍቁድ ኢሎም እዮም ዝምክሩ ነይሮም ምክንያቱ ብዘይ ብኡስ ቅድስና ክትበፅሓ ይትኽእልኒ ኢኻ ስለዚ ከምዚ ክትገብሩ ኣለኩም እንዳበሉ እዮም ዝምክሩ ነይሩ እሱ ግን ጌጋ ምዃኑ ኣቐዲሙ ይነግሮም ማለት እዩ ጢሞቴዎስ ብፍርሃት ኣምላኽ ከሰልጥን ብዘረባን ፍቅርን ንፅህናን ከዓ ኣብነት ክኾኖም ተማሕፀኑ ብኩሉ ክኸውን ከም ዘለዎ ብኣምነት በቲ ዝብሎ ጥራሕ ደይኮነስ በቲ ዝገብሮም ኮላይ ክምህሮም ከም ዘለዎም ኣብነት ክኸውን ከም ዘለዎም እዩ ዝምህሮ ደሎ ሃዋርያ ጳውሎስ ማለት እዩ ካብቲ ኣቦታት ዝበልዎ ናይ ቤተክርስትያን ኣቦታት ዝበልዎ ማለት እዩ ብዛዕባ ምዕራፍ 4 ንኣምላኽ ምምሳል ክበሃል ከሎ ካብ ሓጢኣት ምርሓቅ ጥራይ ዘይኮነስ ብፀሎትን ብምፅንናዕን ብፍቅርን ብቅድስናን ምምላስ ማለት እዩ ወይ ከዓ ንዕኡ ምምሳል ማለት እዩ እና አውግስቲን አትናቴዎስ ከዓ እንታይ ይብለና መናፍቅነት ከም ዝለዓለ መንፈስ ቅዱስ የጠንቅቕ ኣሎ መናፍቅነት ከም ዝለዓለ መንፈስ ቅዱስ የጠንቅቕ ኣሎ ስለዚ ከዓ ቤተክርስትያን ነቲ ናይ ሓቂ መሰረተ እምነት ንምሕላው ንቑሕ ክትከውን ዘለዋ ንሕና እውን ንቑሓት ክንከውን ዘለና ማለት እዩ ምክንያቱ እቲ ሓቂ እንተደኣ ፈይጥካዮ እቲ ጌጋ ክመፅእ ከሎ ሩዲ ማለት ነቲ ብዙሕ ደሎ ጌጋታት ኩሉ ግዜ ኣቦታትና ይምህሩናዮም ዋላ ዲያቆን ሓውና እውን ይብለና እዩ ነቲ ካብ ኩሉ ናብቲ ጌጋታት ዘሎ ተተኩርሲ ናብቲ ሓቂ ዘላ እንድሕራ ተኪርካ ንዓ ሒዝካ ጥራይ ክትከይድ ይግባእካ እሞኒ ካብቲ ኣቦታትና ዝበሉና ዝወፀ ይኮንና ንዛረብ ዘለና ስለዚ ናይ ምዕራፍ 4 ከዓ ብዛዕባ ክሕደት እተዋሃበ መጠንቀቕታ ኢላ ትቅፅል ዘላ ጾም ሰናይ እዩ ሃዋርያ ኤፍሬም ድበሎ ማለት ጾም ሰናይ እዩ ሰባት ንመውስቦ እንተኸልከልዎ ወይ ንፍጥረት ኣምላኽ ርኩስ እንተ ኢሎሞ ግና ኣብ ትዕቢት ኣብ ናይ ሓሶት መናፍስትን እዮም ዝወድቁ ጾም ሰናይ እዩ ግን ስጋ ምብላዕ ጌጋ እዩ ማለት ኣይኮነን ኣጅሳቶም ከምኡ እዮም ዝብሉ ነይሮም ገለገለ ነገራት ከምዚ ኣይትብልዑ ከምዚ ትግበሩ ስለ ዝብሉ ነበሩ ነዚ ኢሉ ከዓ መልሲ ዝህብ ደሎ ማለት እዩ ምዕራፍ 5 ንካልኦት ብዛዕባ ምኽባር ዝግለፅ መምርሒታት
حواري ጳውሎስ ኣብ ቤተ ክርስቲያን እተፈላለዩ ጉጅለታት ብኸመይ ከም ዝሕዞም ዝመርሖም መምርሒ ጢሞቴዎስ ሃቦ ንጢሞቴዎስ ሂቦ ማለት እዩ ንሽማግለታት ከም ኣቦታቱ ማለት እዩ ክሪኦም ዘሎ ኣቦታት ተደኣ ኮይኖም ሰብኡት ተደኣ ኮይኖም ንበበለታት ከዓኒ ከም ኣዴታቱ ክሪአን ከም ዘለዎ ንመራሕቲ ቤተ ክርስቲያን እውን ብኣኽብሮት ከም ዝመርሖም የጉልሕ ንኣሓት ከዓ ብንፅህና ይብል ምክንያቱ ንእሽተይ ስለ ዝነበረ ንደቂ ኣንስትዮ ንኣሽቱ ክርኢ ከሎ ብንፅህና ደኣ እምበር ብካልእ ብስጋዊ ከይጥምተን ኣተኪሩ ብንፅህና ክትጥምተን ከም ዘለካ ወይ ከዓ ክትመርሐን ከም ዘለካ ኢሉ የጠንቅቆ ብዛዕባ ኣድልዎ ንከይገብር እውን ኣጠንቂቑ መሓረው ንጢሞቴዎስ ድማ መራሕቲ ኣብ ምሻም ጥንቁቅ ክኸውን ከም ዘለዎ ተማሕፀኖ ምክንያቱ እንተደኣ ብዘይኮነ ሸይምዎም ነፍሱ ጥራሕ ደይኮነ ንሳቶም እውን ክሕተት እዮም ንሱ እውን ክሕተት እዩ ዋላ ካብቲ መሪሕነት እውን ብዙሓት ሰባት ናብ ጌጋ እንተደኣ ከይዶም ሓላፍነት ነርሶም ንሳቶም እዮም ክወስዱ ማለት እዩ ሰንት ጃን ክሪዞስቶም ከዓ እንታይ ይብለና መበለታት ዘድልየን ነገራት ብምምላእ ኣኽብረን ንዓተንስ ትዝግብአን ግበረለን ርኢና ነርና ትዝክርዎ ተኾንኩም ናይ ኤክሌዚያስቲክ ዊዶው ዝበሃላ ተን ቤተክርስትያን ማዕረግ ትህበን ማለት እዩ ካብ 60 ዕድሚአን ንላዕሊ ዝኾና ቤተክርስትያን ባዕላ ከም ትሕዘን ንሳተን እውን ብዙሓት ኦርፋን ይኹን ወይ ካልእ ነገራት ኣብቲ ቤተክርስትያን ልክዕ ከምቲ ማዕርገ ክህነት ተዋሂበን ማለት እዩ ከም ደገልግላ ከም ነበራ ኢና ርኢና ቤተክርስትያን ዋላ ሓደ ሰብ ክጠፍእ ወይ ከዓ ክጉዳእ ኣይትደልኛ ወይ ከዓ ክጎድላ ኣይትደልኛ ዘይግባእ ስድራ ቤት ምክንያቱ ንኩሉ ሰብ ክትሕዙ እያ ትደሊ ዳ እምበር ቤተክርስትያን ኣይትሰጉግን እያ ዋላ ክጠፍእዋ እውን ሰባት ኣይደለልኒ እንታይ ደኣ ንድ ተጋገየ ሚሂራ መሊሳ ኣብቲ ቁኑዕ መንገዲ እያ ተትሕዞ ማለት እዩ ሴንት ቤዝል ደ ግሬት ከዓ ከም ዝብለና ሓጢኣት ሓደ መራሒ ንብዙሓት ይፀሉ እዩ ሕጂ መራሒኻ እንተደኣ ሕማቅ ኮይኑሲ ደድሕሪኢኻ ክትከይድ ማለት እዩ ተሃዊኽካ ኣይትሽሞ ወይ ከዓ ኣይትሽም ነቲ መጓሴ ዘይበቃዕ ምሻም ንቤተ ክርስቲያን ይጎድኣ እዩ ነቲ መጓሴ ዘይጠቅም ወይ ከዓ ዘይብቑዕ ዝኾነ ሰብ መራሒ ነታ ቤተክርስቲያን ክጎድኣ ይኽእል እዩ ከፅርፋ እውን ይኽእል እዩ ብሓቂ ሴቨረስ ከዓ እንታይ ይብለና ኦፍ ኣንቲዮክ ቤተ ክርስቲያን ምስ ሽማግለታትን ድኻታትን ኣብ ዘለዋ ርክብ ኣድልዎ ወይ ሃብቲ ዘይኮነስ ምሕረት ክርስቶስ ዘለዋ እያ ተንፀባርቕ ንዝኾነ ሰብ ብሓደ ዓይነት እያ ትሪኦ ቤተክርስትያን ብሓደ ዓይነት እያ ትሪኦ ሳንቲም 2 ሳንቲም ድሃበት ኢንፋክት ዝያዳ ትርአ ካብቲ ዘለዎም ዝሃቡ ስለዚ ቤተክርስትያን ብኣድልዎ ኣይትርኢና እሞ ነዚ ከዓ ክትጥንቀቐሉ ኣለካ ይብሎ ማለት እዩ ኣፍታ ምዕራፍ 6 ናይ መጨረሻ ማለት እዩ ኣምላኽ ምስ ስስዕ ሐዋርያ ጳውሎስ ብዓቅሊ ኣምላኽ ምምላኽ ብዙሕ ረብሓ ከም ዘለዎ ብምእዋጅ ብዛዕባ ፍቅሪ ገንዘብ ወይ ከዓ ኣምልኾ ገንዘብ ኣጠንቂቁ ኣሎ ንጢሞቴዎስ ካብ ስስዐ ክሃድምን ፅድቂ ክስዕብን ተማሕፀኑ ንሃብታማት ለጋሳትን ትሑታትን ክኾኑ ከምኡ እውን መኽዘኖም ወይ ከዓ ባንኮም ወይ ከዓ ማዕከኖም ኣብ ሰማይ ክገብሩን መምርሒ ሃቦም እንታይ ደኣ ኣብቲ ናይ ገንዘብ ዘለዎም እምነት ክህሉ ከምደይብሉ ከምደይኮነ ምክንያቱ ንክልተ ክትግዛእ ኣይትኽእልን ኢኻ ገንዘብን ወይ ከዓ ነዚ ዓለም እዚኣን ንኣምላኽናን መድሓኒናን ኢየሱስ ክርስቶስ ክትግዛእ ከምዘይትኽእል እዩ ዝሕብረና ዘሎ ማለት እዩ ካብቲ ኣቦታት ዝበልዎ ማለት እዩ ሃብቲ ክፋእ ኣይኮነን ምክንያቱ እቶም ኣቦታትና ፃድቃንሲ ብዙሓት ሃብታማት እዮም ነይሮም ካብ ኣምላኽ ንላዕሊ ምፍቃር ሃብቲ ግና ሓጢኣት እዩ ሃብታማት እሙናት ገብቲ ሃብቶም ክኾኑ ኣለዎም በቲ ገንዘብካ ጌርካሲ ፅድቂ ክትገብር ይግባኣካ እዩ ማለት እዩ መንግስተ ሰማያት ክትወርስ እንተደኣ ደሊኻሲ በቲ ገንዘብ ኣምላኽ ዝሃበካ ጌርካስ ንዕኡ ናብ ሰናይ ነገር ክተውዕሎ ኣለካ ክትገዝእ ኣይኮንካን ብኢኻ ትገዝእ መንግስተ ሰማይ ግን ብግብርካሲ ክትገብረሉ ኣለካ ማለት እዩ ናይ ሓቂ ሃብቲ ክርስቶስ ምዕጋብ እዩ ናይ ሓቂ ሃብቲ ብክርስቶስ ምዕጋብ እዩ ስስዐ ንሰብ ያዕውሮ እምነት ግና ሓራ የውፅኦ ምክንያቱ እቲ እምነት ምስ ኣምላኽ ተደኣ ኮይኑ ሓራ ከውፃና እዩ ማለት እዩ ካብታ ናይ መጨረሻ ደላ ስላይድ ከምዚኣ ትመስል እቶም ሰማያዊ መዝገብ ወይ ከዓ ርስቲ ዝደልዩ ኣምላኽ ርስቶም እዩ እሞ ከቶ ኣይክደኽዩም እዩ ናይ ብሓቂ ምክንያቱ ኩሉ ግዜ ሲ
ተስፋ ስለ ዘለና ሰብ ተስፋ ስለ ዝኾንና ኢልና ንነብር እምበር በዚ ምድራዊ ዘለና ኣሚንና ንነብር ኣይኮንናን እንተ ደኣ ናይ ብሓቂ ክርስትያን ኮይንና ማለት እዩ። ኣብታ ናይ መጨረሻ ዘለዋ እዚኣተን ቀንዲ ኣርእስትታት ትምህርትታትን ቀዳመይቲ ጢሞቴዎስ ብመሰረት ኣቦታት ቤተክርስትያን ዝተዋሃበን ማለት እዩ ነቲ ናይ ሓቂ መሰረተ እምነት ተጣበቀሉ ይብሉ። ቤተክርስትያን አንድ ሓቂ እያ እሞ እቶም ትምህርታ ዝሓድጉን ከዓ ኣብ ፀልማት እዮም ዝነብሩ ቅዱሳት ናቴዎስ ዝበሎ ማለት እዩ። ጸሎቱን ኣምልኾን ምእንቲ ገዛእቲ ኮነ ምእንቲ ኩሎም ሰባት ክንጽሊ ይግብኣና ኩላትና ማለት እዩ። ወንጌል ምእንቲ ክዕንብብ ከዓኒ ንሰላም ዕድመ ኢልና ኢና ንጽሊ ማለት እዩ። እቲ ጸሎት ዘቕርቦሲ ወንጌል ክስፋሕፋሕ ኢልና ኢና ንገብሮ ማለት እዩ። ኣምላኻዊ መሪሕነት ኣቡን ብሓይሊ ዘይኮነስ ብትሕትና ከምቲ ሓንቲ ወይ ዝበልናዮ ማለት እዩ ብፍቅርን እናመሓረ ወይ ከዓ እናመረሐ ንክርስቶስ ከንፀባርቕ ኣለዎ። እዚ ከዓ ቅዱስ አግናጢዎስ ዝበሎ እዩ ማለት እዩ። መንፈሳዊ ተግሳጽ ኣካላትና ብኣካላዊ ምውስዋስ ማለት እዩ ኤክሰርሳይዝ እንዳገበርና እንታይ ኢና ንገብሮ ነትርሮ ኢና ማለት እዩ። ነፍሲ እውን መዓልታዊ ብፍርሃት ኣምላኽ ክትስልጥን ኣለዋ። ልክዕ ከምቲ ንኣካላትና ኤክሰርሳይዝ ጌርና እንተኣሽሙ ክኸውን ንገብሮ ሲ ጥንኩር ክኸውን ንገብሮ ነቲ ነፍስና ወሲ ብመዓልታዊ ብፍርሃት ኣምላኽ በቲ ዝግብኣና መፅሓፍቲ እንዳንበብና ምስቶም ኣቦታትና መራሕቲ ቤተክርስትያን ዋላ እውን ኣቦ ንስኻና ምስኣቶም እንዳተመኻርና ሲ ከመይ ጌርና ናብ ኣምላኽ ከም ንቐርብ እንዳገበርና ንነፍስና ከነዓቢ ንኽእል ኢና ማለት እዩ። ናይ ሓቂ ሃብቲ ብወርቂ ዘይኮነስ ብእምነት ብፍቅርን ኣብ ዝመልአ ልቢ እዩ ዝነብር። እዚ ከዓ ቅዱስ ዮሃንስ ኣፈወርቂ ዝበሎ እዩ። ክብርን ምስጋናን እግዚኣብሔር ኣምላኽና ይኹን። ፀኒኢልኩም ስለ ዝሰማዕኩምን ከዓ ኣብቲ ሰናይ ዝኾነ ጸሎትኩም እትገብሮ እግዚኣብሔር ፀኒኢሉ ይስማዕኩም። ኣሜን። ካልኦት ተስማዕልና ንዝመሃረናን ንዝገሰጸናን ዶሎ ባህሪ እግዚኣብሔር ኣምላኽ ክብርን ምስጋናን ንዑ ይኹኖ። ንሓውና መምህር ተኽሉ ድማ ስለቲ ዝሃበና ጽማቕ ናይ 6 ምዕራፍ ጽፉፍን ገላፅን ትምህርቲ ዝሃበና ቃለ ሕይወት የስማዓልና። ራይ ካብዚ ብምቕጻል ከምቲ ልሙድ መዝሙር ክንዝምር ኢና። ሓፍትና ሉላ ኢዳ ሓፍ ኣቢላ ኣላ መስለኒ። ናብ ሓፍትና ሉላ ካልኦት ተለዋ ግን ድሓን ሕተት ሄሎ ስማዕ ኣሎ? እዋ ስማዕ ኣለኺ። ንካልኦት ከዓ ዕድል ድሓን ሃብ። እሺ ድሓን ሰምዑ ክለዉ ስድራ እግዚኣብሔር ራይ ስቕ ኢሎም ፈቒዶም ክለዉ ማለት እዩ። ሓፍትና ሉላ ናባኺ ኣረሺ ሓፍትና ሕይወት እግዚኣብሔር በየናይ ቃላት ትብል መዝሙር ከዝምሪ ከም ፍቃድ ኣምላኽ በየናይ ቃላት በየናይ ቋንቋ ክገልጸው ምሕረቱ በየናይ ቃላት በየናይ ቋንቋ ክገልጸው ምሕረቱ ብፍቅሩ ንልበይ ብሒቱ ኢየሱስ ገይሩኒ ናቱ ብፍቅሩ ንልበይ ብሒቱ ኢየሱስ ገይሩኒ ናቱ እቲ ማይ ዒላ ኣይኮነን ጽምኢ ዘተርከሰ እቲ ማይ ህይወት እዩ ንዓይ ዝፈወሰ ኢየሱስ እዩ ንሱ ነፍሰይ ዝረኸባ ብዘይውዳ ምሕረቱ ናብ ጽድቂ ዝስሓባ በየናይ ቃላት በየናይ ቋንቋ ክገልጸው ምሕረቱ በየናይ ቃላት በየናይ ቋንቋ ክገልጸው ምሕረቱ ብፍቅሩ ንልበይ ብሒቱ ኢየሱስ ገይሩኒ ናቱ ብድኻም ናይ ሰባት ኣይፍንፍንን ንሱ ንድሓን ናይ ነፍሳት እዩ ንዑ ሓገሱ
ንዓይኒ ክደሊ መፂኡ በይኑ ሪኣቶ ያ ነፍሰይ ነቲ ዓብ ምድሓኑ በየናይ ቃላት በየናይ ቋንቋ ክገልፆ ምሕረቱ በየናይ ቃላት በየናይ ቋንቋ ክገልፆ ምሕረቱ ብፍቅሩ ንልበይ ብሒቱ ኢየሱስ ጌርኒ ናቱ ብፍቅሩ ንልበይ ብሒቱ ኢየሱስ ጌርኒ ናቱ ነቲ ምረት ልበይ ሕልኽላኽ ናይ ቤተይ ሕልኽላኽ ናይ ውሽጠይ ኩሉ ነጊሩኒ ዘርዚሩ ታሪኸይ ሰላም ሂቡኒ ሸኽመይ ኣራጊፉ ዳግማይ ሰሪሕኒ ልበይ ብዓሪፉ በየናይ ቃላት በየናይ ቋንቋ ክገልፆ ምሕረቱ ብፍቅሩ ንልበይ ብሒቱ ኢየሱስ ጌርኒ ናቱ ብፍቅሩ ንልበይ ብሒቱ ኢየሱስ ጌርኒ ናቱ። ስለመዝሙር እግዚአብሔር ይመስገን። አሜን። ካብትና ሉላ ዝማሬ መላእክት የስማዕልና ጣዕምቲ መዝሙር በየናይ ቃላት በየናይ ልሳን ክገልጾ ምሕረቱ ብፍቅሩ ንልበይ ቢሒቱ ኢየሱስ ጌርኒ ናቱ ትብል መዝሙር ክዝምረልና ፀኒሓ። እዛ መዝሙር ከምዛ ትሰማዕናያ ናይ ኣምላኽናን መድሓኒናን ኢየሱስ ክርስቶስ ምሕረቱ ባህሪኡ ከዓ እትገልጽ ንሕና ብተግባርና ዘይኮነስ ብምሕረት ኣምላክ ከም እንነብር ብምሕረት ኣምላክ ከም እንጸድቕ ሓጢኣትና ዘይፍንፍን ይቕረ ባህሊ ፈቃር ዝበህሪ ኣምላኽ ምዃኑ ማይ ሰቲና ደይኮንና እንረዊ ፈልፋሊ ህይወት እሱ ስለ ዝኾነ መድሃኒት ወሲድና ዘይኮንና ንሓዊ ስፖርት ሰሪሕና ዳይት ጌርና ደይኮንና ንፍወስ ኣምላኽና ፈውስና ስለ ዝኾነ እዩ ብምባል ኣዝያ ዓማቕ ንምሕረትን ባህሪ እግዚኣብሔርን እትገልጽ መዝሙር ክዝምረልና ፀኒሓ ደጊመ ኣብትና ሉላ ዝማሬ መላእክቲ የስማዓልና ሓራይ ነዛ ክትዝመር ፀንሐት መዝሙር ብቓል ኣምላኽ ካብ መጽሓፍ ቅዱስ ጥቕሲ ብምጥቃስ ከተስተንትንዋ መድረኽ ናባኹም። ማማ ትርሓስ ወልዱ ማማ ህይወት ማማ መዓዛ ዲያቆን ግርማይ እንኳዕ ብሰላም ኣተኹም ብዓብይኻ ኣቦና ቤ መልኣከ ሰላም ኣብ ኣገልግሎት እዮም ፀኒሖም እንኳዕ ብሰላም መጻኹም ኣቦና ሰላም ፀናኹም ዲያቆን ኩልኹም ከመይ ምስዩ እግዚአብሔር ይመስገን። ዲያቆነይ ትርሓስ ኣለኹ። እሺ እንኳዕ ሰላም ኣተኺ እግዚአብሔር ይመስገን። ካድሓነ ሰላም ፀናሕኩም። ኣብቲ ኣብ ወንጌል ዮሃንስ ምዕራፍ 4 ቁፅሪ 10 ኢየሱስ ድማ ህያው ኣምላኽ እቲ ኣቲ ሰበይቲ ዝብለኪ ዘሎ ምን ምዃኑ እንተትፈልጥሲ ኣብቲ ማይ ህይወት ማለት እዩ ተትፈልጥ ግዳ ምልመንክዮ ነርኪ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ። ሰበይቲ ድማ ጎይታይ መቕድሒ የብልካን እዚ ኢላ እዚ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ክረኽቡ ኩላ ዓይኒ ወይ ክሳብ ብምልእታሲ ብዛዕባ ተኣሽሚያ ትገልጽ ከይን ወሓልኩም ቴንኪ ቃልዮ ተስማዕልና ማማን ትርሓስ ወንጌል ዮሃንስ ምዕራፍ 4 ቁጥሪ 10 ናይ ጎይታና ኢየሱስ ክርስቶስን ናይታ ሳምራዊት ሰበይትን ዝርርብያ ትክክል ነዛ መዝሙር ትገልጽ ጥቕስያ ወንጌል ዮሃንስ ምዕራፍ 4 ቁጥሪ 10 በየናይ ቃላት በየናይ ቋንቋ ክገልጾ ምሕረቱ ብፍቅሩ ንልበይ ቢሒቱ ኢየሱስ ጌሩኒ ናቱ እያ ትብልታ መዝሙር ኩላትና ንፈልጣ ንኾን ኢና ኣብ ዩቲዩብ ኣብ ገለ ጣዕምቲ መዝሙር እያ። እስኪ ብዛዕባ ድኾነ ሓሳብ ኣስተንትኖት ኣለና።
ክትንዶ ኣነ ዲያቆን ሓወይ جماعة رزانة ኣብ ወንጌል ዮሃንስ ምዕራፍ 17 ቁፅሪ 24 يوحنس ነታ 17 ገይሩኒ ናቱ ትብል ወኣቦይ ቅድሚ ምምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ኣብቲ ኣነ ዘለኹ ንሳቶም እውን ኣብኡ ምሳይ ክህሉ እደሊ ኣለኹ ትብል ماشي ثانك يو يا ወንጌል ዮሐንስ ምዕራፍ 17 24 ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስለ ደቂ መዛሙርቱ ዝጸለዮ ጸሎት እዩ ቃል ህይወት ተስማዕልና ኣይፎን ኢልቂድ ክሓፍ ኣቢልክ ደለኺ ወይ ሓፍትና ፍሮይኒ ወይ ሓፍትና ሰናይት ናባኺ ኣነ ዲያቆን እሺ መዝሙር ዳዊት ኣብ ምዕራፍ 25 ፍቕዲ 6 25 ወእግዚአብሔር ምሕረትካን ሳህልኻን ካብ ዘለዓለም እየን እሞ ዘክረኒ ወእግዚአብሔር ንሓጢኣትን ንእስነተይ ኣበሳይ ኣይትዘክር ከም ለውሃትካ ስለ ሳህልኻ ኢልካ ዘክረኒ አሜን እግዚአብሔር ብሳህሉ ይዘክረና ቃል ህይወት ተስማዕልና ሓፍትና ፍሮይኒ ኣሜን ዳዊት 25:6 እሺ ንሓደ ክልተ ዓደል ክህቤ ዲያቆን ሓንቲ ድኽብል እሺ ቦና ቃላይ ቆሮንቶስ ምዕራፍ 6 ቁጥሪ 18 ኣቦ ድማ ኮነኩም ንስኻትኩም ምን ኣወዳትን ኣዋልድን ክትኮኑን ኢኹም ይብል እቲ ኩሉ ዝከኣሎ ጎይታ አሜን ቃላይ ቆሮንቶስ ምዕራፍ 6 ቁጥሪ 18 ኢየሱስ ጌርኒ ናቱ እያ ትብልታ መዝሙር ክብርና ኣምላኽ ኣቦ ክኾነና ንሕና ውሉዱ ክንከውን ዝፀዋዐና ኣምላኽ ክብርን ምስጋናን ንዑ ይኹን ቃል ህይወት ተስማዕልና ኣቦና ሓራይ ዘዳለና ሪድ እንተሃሊና ቅድመ ምስጋርና ሓራይ እምበኣር ድኾነ ሓሳብ ተደየለ ኣብዚ ናይ ሎሚ ክንመሃሮ ዝፀናሕና ፅማቕ ናይ 6 ምዕራፍ which is ናይ 6 ሰሙን ወርሕን 2 ሰሙንን ኣብ ነፍሲ ወከፍ ዓርቢ ዝተመሃርናዮ ትምህርቲ እዩ ብሓፈሻ ናይ ሃዋርያ ቅዱስ ጳውሎስ መልእኽቲ ንጢሞቴዎስ ተቐዳመይቲ መልእኽቱ እንታይ ተጠቃልል ነይራ ኢና ሪእና ናይ 6 ምዕራፍ ወላ ነቶም ዘይነበርና ኣብ ገለ ክላሳት ሚስ ድገበርና ፅሙቕ ኣቢሉ ኣሕፅር ኣቢሉ ንኩለን ምዕራፋት ተንኪፍልናዩ መምህር እሞ እንታይ ተማሂርና ሎሚ ካብዘን 6 ምዕራፍ ኣብዚ 6 ሰሙን እንታይ ኣስተንቲና እንታይ ደስ ኢልና እንታይ ተረዲእና ንጉባኤ ነካፍል ወይ እውን ደይተጠቕሰ ብዚ ትምህርቲ ክጥቀስ ኣለዎ ኢልና ንምልአሉ ነገር እንተሃልዩ እውን ይኣር ዌልካም ሕቶ እንተለና እውን ምክንያቱ ናብ ካልእ ናብቲ ካልኣይ ጢሞቴዎስ ስለንሓልፍ ሎሚ መወዳእታ ስለ ዝኾነት ብዛዕባ እዛ ቀዳመይቲ መልእኽቲ ጳውሎስ ናብ ሰብ ጢሞቴዎስ እውን ድኾነ ሕቶ እንተለና ኣቦታት ኣለዉ መንጎና ክንሓትት ንኽእል ኢና ጊዜ ኣለና ወላ መጽሓፍ ቅዱስ ገንፂልና ዳንበብና ምዕራፋት ምልስ ኢልና ሕልፍ ሕልፍ ኢልና ዳፈተሽና ክንሪኦ ንኽእል ኢና ድኾነ ሕቶ ሓሳብ እንተለና ናባኹም መድረኽ
አራ ጊዜና እንጠቀመሉ أنا خجمر لكم يدحان حنتي الشي دمت سميع مثلني ترحس يا ديك أنا ما أعرف ما ترحس أب معرف سلسة دي 4 سي بكدادن أمي فلوتو قبل كلاسي نسا قرب أبرهيلنا عندي ممرنا كن قرب حبري مور انت أشمو مدلو خنير أنا مالتي الشي سميع والله اللي سلناي thank you ماما الشي نابوتات بلالو حاونا ممرتخلو أرى ماما ترحس أبوتاتكم اللي سلنايم بمرقت اللهم ده الله بممر قال هو كفالينا عندي قال هو تسمع لنا قال هو تسمع لنا زحتنا بهم يا انت يا تحتو تما بقولنا يتحتو انت يا بكدادن أم يفلطو إيلون يروفتا معرف سلسته مسلني إلى ماما ترحس انتاي نمبالي سيك تنتصر لنا قدامي تيموثاوس معرف سلسته تانباب ده توصلنا دياكون كابتن باب كنبقس وتانباب معرف سلسته مسلن دي إلى ماما ترحس شكن قبرا أب أجينايت مسلن انت تقصيب زعبا كردنا دلا وي 4 سلسة أب 4 يا مسلني 4 دحان تتو كيبل قبعي خسابت تاما بقول نرخبا أبقال انت عش مسقر ما دياكون ماشي وبحف الشاب كادادنا ناي دك انستيو ولا حجون تغسلنا تصني حنديو بكادادنا أنا سنة سرعة كلو وقليلو تنكيفلنا تصني بزعبايا تا حتو دحان تا تقصير أيوة أنا كساب تا تقصي تبلوا أبزا معرف كلته قصر حدا كنببي انبار قدم كله مهللا صلوت من ميلاد مسقانا من كل سب كجبر معد الله يا تبل أجن من تازي أقطع صار ليه برقت شدش يوم عرف عزي ركيق تمرت دلوينا خن مهار أنينا سلسلة زبلنا زي أخستان تنادلي مهللا صلوت من ميلاد مسقانا من كل سب كجبر معد الله سلازي كنت سل خلنا سل نفسنا سل فتوتنا سل بيتسبنا سل أزمادنا دكنا ديكونا سل كل سب صلوت كجبر مهللا كجبر يعتبر دلامو لك خمتا صلاتهم أفكروا زبل المصحف قدس سلا كل سب مسانا زي اللو بأمنات يكون بزخونة يكون سب أبزخونة يكون مجد أبزخونة يكون هيوة ودكة سلا كل عالم كنت اللي 5 قبأنا ولا فتار أي إمانو أو ودكة أي حلو فتارنا مجد غمالسوم مس أملاق بيوت كملالسو ولا توم نأملاق زي أمنو سبات ولا سليهم سلا كله كنت اللي 5 قبأنا أستنتينا إذا أي خكاف لكم دلي كالا إيت معرافيا وطرح حدا ما أنتو كل سب كجبر أمعد على اللقيات بالمو بلبي كم تقدسنا خنقبرا سلاز دلو خير نتصلينا كلنا برقص كن كل جيزينا أثناء صلوت كنقبر كلنا نزنا أملاخ تعامي زي تعامو نأملاخ دي فلتوه ويون كاب أملاخ زوتو أب كندي شجر المكران أب كالي هيوت ندلو كاب امنت وصا زلون እና ذكرنا كل جيزة سليو من كلاي كنصلي أستنتينا أنا بمرية ملس بمرية معرف كلته كفقدي 19 نحريهم ساعة مرحنا نويا أم عرف قلت الله قطرة شعته
ምዕራፍ 2 ቁጥሪ 9 الراي سلقالات وجزاهير استمسكن يكون آمين أسفيهم قليصهم يوم أبزح لفا جزيه الجون أنستون كمو بسرح رئسن بورقي ويس بعناق ويس ببزح زواج وخداونت زي كونس بقبو كداونتن بحنكن بمقطع نفسنن فرهات اجزابير نزل ونانستي كم زقباء بسناي قبري كسلما ادلي الله يثبت እዚኣ እንተ ኮይና መበገሲ ታሕቶ ሕጂ ታሕቶ እንታይ ኣብ ንፅርቲ ካልኣይ ግዜ ክሰምዓ ደልየ ማለት እዩ እሺ ማማ ትርሓስ እታ ሕቶ ክደግሚያ ይቕሬታ اوكي ادميت كجبره وتي اتاصني الراي دهان سلماتكن سي اتعقالن هدوءن منفس يلولو مالتي ابزغا انت ايل زلو بسناي قبر خسلما دللهو كم كريستيان ني سبعي انت ايل مصحف قدسي نخلو يزتقالل سبيت انت ايلون نخلو يتقالل مالتي جيتا بسناي قبر خسلما لعلت قداماو نقر لعلتي نرأي لي نسمع لي لزقبرسي اتسلمات ناقندي ناي وش تسلمات سلمات كنسا عقالن هدوء منفس يخون إلو قليسو خمزلو خمز رأنا ازي اب قداماي بيطوس معراف سلسة كسر سلسة خصاب حموش تزلو انتا ايزبل سلمات كن اتبحبو ناي لبسبن اب كرما املاح كبور زخونا لوهن هدوء منفس يخون انبر اتناي سروح رئيسن ناي سلمات ورق مئسارن ناي زقص خداونت مخدانن افاو نغرن ايخون قدم دما تنتسفئن اب املاح زغبرا قدسات انستي نسوبتنا تعززا ازي انت سلماي بزح غزي اندحر ودغنان وشطنان تفلالي نامنت عايز وسد نابناي فريساونت بحري يزوسد مالتي فريساويانن قالومن غبرومن وشطومن دغومن نفالاله ويتا بزح غزي كابكم خنتنقا بزح غزي عاش من نغيرنا سلازي بنصر تقميتو زلو انتايو عقالن هدوءن منفس نياتو اد عقال تخينا اد لوه انت خوينا نتجزا متأسسار مس ولدي مس بعل بيدي كم عبيس الواسل زلوا بسدرا نازق يريوتي بسناي قبر خسلما مخنياتو اندحر نخبر املاخ زي كوين اندحر نخبر املاخ زي كوينو تي سلمات نسبات نمققاي نمنسيات نمققاي نسب سلطان نمققاي ني منفساويان سبات نمققاي أبكال معلا سلزوعل كاب كومو وزيو اتنقبرو نخبر أملاك كخون سلزي خاوري قدس باولوس نابنت اب مصحف قدسنا عند عرينا قال هيرودياداسي ني هيرودس كغاغيو مسد لياس مسديا تماخيرا قدمن ينمسين مالت እዚ ሕጂ ፋሽን ሾው እንታይ ዶ መይዶ እንዳተባሃለ ዝመጽእ ዘሎ ሓድሽ ነገር ኣይኮነን ማለት ንሱ ዝተወልደሉ በዓል ክብሪ በዓል እንዳበዓለ ከሎ ኣብ ቅድሚኡ ተሰሊማ ኣብ ቅድሚኡ ምሳዕስዐት እዩ ናብቲ ኩሉ ጌጋ ኣብፅሒዋ ማለት እዩ ስለዚ ንብዙሓት ሰባት እውን ዋላ ንክንደይ ንሱ 70 ዓመት ዝመንኮሱ ዝመነኑ መናንያን እውን ከምዚ ተሰላሊመን ከስሕታ ዝፈተና ኣብ ምዝርና ህይወት ዝነበራ እሞ ብንስሓ ኣምላኽ ረዲእዎን ናብ ንስሓ ዝመፃ ኣብ ብዙሕ ታሪክ ቅዱሳን እዩ ዝነግረና እሞ እቲ ንገብሮ ንሰብረአ ዘይኮነ እዩ ንሰብረአ ዘይኮነስ ኣምላኽ ከም ዝሪኦ ብውሽጥና ክንገብሮ ውሽጥና ክንስለም እቲ መልእኽቲ ናይ ሃዋርያ ቅዱስ ጳውሎስ ንሱ እሞ ተተንኪፉ ኮይኑ ይመስለኒ ዝያዳ ካብቲ ትርጓሜ ሒዘሞ ስለ ዘለው መምህር ተወሰኽሉኻ ደስ ይብለኒ عليه تسمعنا بنا مليسكم ياهم تا أرستاسي تحتنا زنصوارق أكدادنا خخدانا خمدلون تابونا خبلنا صنح مالته
هراي ناب كالي حتوتات كناتو وي رئيتو زلو وسب قريت على التليفون متيات النصاني حاد بالكم علي ويت تسمعنا مسكن زمان أقولت كبارك ممهري آمين هراي هراي هاي زخنا حتو أستنتنون تلنا جيزينا نتكملوا بليز. أنا حنساب سجع تحاسبوا مالتي أما أعرف شمونت أما أعرف حموشة قريتها فقد شمونت لله حادو كونه تمناتو من هذا أنا توم سدرابيتو زي حل انتلو امنت زحادقة كابتي زي أمنون زقادة إيو بزح جزي أستنتينا لانيرنا جن بدحري إيو مسبوتات قلمس على الكلاسي كاو كابتي زتمهاركم مالتي مساحاتكم ككافلو نسدرابيتو تراي زي كونسي كمزي عدي أبوي حواتي قالت رح دي كونس دك حوبوي دك حاتني ولاون extended family زخونة أبعد زي بلو يلا تم تشكر أنت اللوسي نحن أبزي كلتا جزا خلو أن خلو نحن كن حنت جزا سينهم كنا خلو سق ندافلتنا أنت سق نبلا لنا سي جيجا خمس خانة يوم أردي أمنمو بزحنا جرات مردي تاتي بمن يوم إزجن تم سب حدار ناي سدرانات راح نحل خم ديبلنا ناي تم بيت سب ناي بعلت بيتنا يهون ولا بعل بيتنا سدرانا خمس خانو زون كتب لوني ركاس لزبولني أحد جزء لهم على خفت تمهاركم بزح نجارات اللي إذا قدل حجي إذا أنا إحنا خنفلت أي جبأنا مهناتو سدرانا أنت خوينهم نحنا نحنا حلاف النتيم مهناتو كابت زي أماني يقدر قبلنا نعناسي حقنا حق نوتينا دلنا مالتي بسنكي بتي استوهبنا أملاح ذهب الناسي بوء دايم كفالنا مالتي كابت تعرفنا كابت زي بلنا يكون كابت تعرفنا اندفلتنا جي أبوتاتنا منهم من اللون عز مهاروني من تبيلهم لي دسم بلن أنا تجزي خير اللوموني ندحر حطوا لكم ويريتو أبوتاتنا له بتغسيان كأمل سلو أنا من الوقت هلون نايك إلين جنا أبوتات الله خم اللي سزخلو كابزت مهرنا يوكلات ناسي حتى خيلون نايك كليمو حتى ندحر لكم ويك أريتو ندحر لكم ويزي برحلكم انت الله كبره لنا أبوتاتنا الله مو جنا تجزي نتاكملو شي دكتور صقاف يدو حفا بيلو نابها دكتور. Alright, thank you ممر صبوت تمرتي قالوا سمعنا أبتا نتحتنا تحتنا زملو تخدينا نخقربا زبسي نمنتاي يو ندك نستيو طرح زملكت نخلو ود بتغسيان دي ملكت بتغسيان كأتو خلوسي فيلو زعتو سوالومو نخلو دوخ ملكت نيرو ولاس أنا بقيقة ترديها شي ثانك يو دكتور قالوا تسمع لنا أبوتات سميع مالو ملسنا ببوتات نابهم. ملسخة مخومي أبوتاتنا يكون ያለው እንዲም አቦና መላከ ሰላም አለው በአቡነ በቆመስ አለው ምን አተማ አቦም شي አሎስ አባቆመስ ናባቆም ለው ቦታ
ትሕትናኹም ይቀበል ኣቦና ኣነ ደሓን ኢሎም ኣለዉ እባ ቆሞስ ናብ ቦታ ትብሉ ኣለዎ እሞ እታ ናይ ዶክተር ንፅርትያ ምስሊ ነተሓቶ ንምንታይ ናብ ደቂ ኣንስትዮ ጥራይ ብዛዕባ ኣከዳድና የተኩር ኣብታ ትምህርትና እንድሕር ክምህራ ከለኹ ወይ ከዓ ክንመሃሃር ከለና ሲ እዚኣ ንደቂ ኣንስትዮ ኢሉ ግን ንኩላትና እያ ኢለ ነይረ ተደይተጋጊ ንኩላትና እያ ትምልከት ግን ሰብኡት ብዓይኒ ክሰኽሩ ስለ ዝኽእሉ ደቂ ኣንስትዮ ከዓ ከምቲ ከዳድንአን እንተደኣ ነቲ ወዲ ተባዕታይ ስሒብዎ ክወድቕ ስለ ዝኽእል ብዓይኑ ማለት እዩ ዝያዳ ናባተና ተኪሩ ማለት እዩ ምክንያቱ ናብዚ ክንመፅእ ከለና ሲ ኩላትና ንሳትን ዝያዳ እንተደኣ ተሸፊነን እንተደኣ ትሕትና ዝመልኦ ዘንፀባርቕ ክዳን እንተደኣ ጌረንሲ ናብ ካልእ እቲ ዝርአየና ናብ ካልእ ክጥምት ኣይክእል ማለት እዩ ግን ንደቂ ኣንስትዮ ንደቂ ተባዕትዮ እውን ከምኡ ኣይግባእን ማለት ኣይኮነን ቤተክርስትያንና ትምህረና ነፀላ ጌርና ክንመፅእ ዝግባአና ንሕና እውን ግን ከምኡ ኣይመፃእካን ኢልካሲ ካልእ ኣይኮነን ግን ናብ ክንደይ ግዜ ድምሃሩና ቦታትና ኣሎ ናብ ዝኾነ ሰብ ክቡር ቦታ ወይ ከዓ ነቲ ዓዲምካ ክትከይድ ከለካ እንታይ ዓይነት ክዳን ጌርካ ትኸይድ ናብ ቤተክርስትያን ክትመፅእ ከለካ እንታይ ዓይነት ክዳን ጌርካ ትመፅእ ኩላትና ንሪኦ እዩ ማለት እዩ እዚ ዝበለፀ ክዳን ጌርና ክንመፅእ ዝግባአና ናብ ቤተክርስትያን እዩ ሕጂ ንሱስ ንፁር እዩ ዋላ ንወዲ ተባዕታይ ይኹን ንጓል ኣንስተይቲ ይኹን ንሕና ደቅናን ንሕናን ኣብዚ ክንመፅእ ከለና ናብቲ ናይ ንጉስ ንጉሳት ናይ ኣምላኽ ዝኾነ ንመፅእ ከም ዘለና ፈሊጥና ሲ እቲ ክዳንና ከነፀብቕ ይግባአና ማለት እዩ ትሕትና ዝመልኦ ሕጂ ንኩላትና እያ ኣይሆፕ ተመሊሳ ክትከውን ፈቲና ግን ኣቦታት ኣለዎ ካብኣይ ንላዕሊ ክምልስዋ ዝኽእሉ ስቕ ስለ ዝበሉ ኣነ ዝፍትን ዘለኹ ማለት እዩ ራይ መምህር መለስያ ኢኻ ጎሄድ ዲያቆን ጎሄድ ነኖ ኣቦታት ዝኾንኩም እየ ክብል ሓሲበ እሞ ቀፅሉ ቦና ሕራይ እቲ ቃል ኣምላኽ ብወዲ ተባዕታይ ፆታ እንድሕር ተዛሪቡ ንወዲ ተባዕታይ ጥራሕ ኣይኮነን ንኩሉ ዘማልአ እዩ ብጓል ኣንስተይቲ እንድሕር ተዛሪቡ እውን ተላይ ንወዲ ተባዕታይ እውን ዝምልከት እዩ ኣቦና ኣቦይ መርጌታ እውን ክጅምሩ ከለዉ ዓንተዎ ከምኡ ኢሎም ነሮም እሞ ደቂ ኣንስትዮ ክለብስኦ ክስለምኦ ክክደንኦ ዘለወን ኣለወን ወዲ ተባዕታይ እውን ከምኡ ምክንያቱ እቲ ኣብ ልብና ዘሎ ክብሪ ኣምላኽ እቲ ኣብ ልብና ዘሎ ኣብ ውሽጥና ዘሎ ክብሪ ቤተ ክርስቲያን ብደጌና ብላዕሊ ድማ ከነንፀባርቆ ድማ ይግባአና እዩ ማለት እዩ ሕጂ ትሰምዑና ትኾንኩም ብዙሕ ግዜ ኣብ ሓጋይ ናይ ባስኬትቦል ተኸዲኖም ብራቴለ ቲሸርት ገይሮም ሓፂር ስረ ገይሮም ዝመፁ ቆልዑ ብዙሓት እዮም ነቶም ቆልዑ ይኮንናንቲ ዘረባ ንሕልፎ ናብ ዓበይቲ ኢና ንሕልፎ ማለት እዩ ናብ ሓደ እንዳ በርዝደይ ይኹን ወይ ናይ ደቅና ጌት ቱጌዘር እንድሕራሉ ግን ከም ኣይሉ ዝኸይድ ዋላ ሓደ የለን ዋላ ሰንበት ተኸዲኖም ዝዓድውን ሰኒ ተመሊስካሎም ስለ ዝመልሱልካ ከምኡ ከይህልው ነጠራጥረካ እዩ ክኸዱ ከለዉ ናብቲ ካልእ ቦታ ማለት እዩ እሞ ናብ ቤት እግዚኣብሔር ክንኣቱ ከለና ሲ ንደቂ ተባዕትዮ ከምቲ ግብኦም ንደቂ ኣንስትዮ ድማ ከምቲ ግብአን እቲ መልእኽቲ ወይ እቲ ትእዛዝ ንደቂ ኣንስትዮ ጥራሕ ኣይኮነን ተላይ ንደቂ ተባዕትዮ እዩ ግቡእ ክዳን ተኸዲንና ክብሪ ዘለዎ ክዳን ተኸዲንና ክንመፅእ ናብ ቤት እግዚኣብሔር ይግባአና እዩ ኣብዚ ዓዲ ሓደ ነገር ኣሎ ግርም ዝብለኒ ናብ ቤት ፍርድን ናብ ቀብርን ክኸይድ ከሎ እቲ ሰብ ዝኸበረ ነገር ተኸዲኑ እዩ ዝኸይድ ከራባትኡ ገይሩ ብሕልፊ ደቂ ተባዕትዮ ኣብ መርዖም ተኸድንዎ እዮም ሽዑ ዝኽደኑ ማለት እዩ ሕጂ እሞ ናብ ቤት እግዚኣብሔር ከደኣ ሕጂ ኣብ ልብና እንድሕራሉ እቲ ክብርሲ ብደጌና ድማ ከነንፀባርቆ እቲ ናይ ልቢ ኣምላኽ ርኢ እቲ ናይ ደገ ድማ
نسبوين أب كندي فتنة نخونو بأجاباب كنكدن بأجاباب دما إتي زلبس كنلبس نخولنا زملكات يندقي تبعتي يكون ندقي أنستيو يكون هو دق أنستيو تشفنا يبلن رأسين نحنا تشفينا أين أتون جن اتخالق نلبسوز قبعنا جن قبو خدان تخدينا كنعتو نسألا غيرنا خنمص اتتمرصي اتتصعداسي انتاي ملكتو انت لعلناسني كمتي أونجيل ماركوس معراف 12 أب سمايسي كم ملائكة أملاك يوم مسلو سلازبلنا ملائكة دماني انتاي أب لداتكن أب تنسايكن أب عرقاتكن ناي ملائكة ملاليهم تدعري إن انتايو صعدا خدانهم يزبل مو صعدا ملائكة نمثل أب سماي سلازخنا ملكتو أكادنا نخلنا كبر زلوان قطع زلوان كون نخلنا إذا ملكت يغني لي آمين كاريو تسمع لنا بنا الشيء آيفون يلكي إتكحفا بيلك زلخي يغريتانا ويحات صبيكي أبوتات كم لسوسلت صنوحي دراسة كيدي أقول أنا حاحطو لهني أب وانجيل ملأخت بقالنا بتيموتيوس معرف حمشته أكتو قطر خلتسي نأرقوتي أنستي كم نديتات إننا عشتو أنستي كم أحد جيركا بخلو نتهنا معدن نتن مبلتات بحقي مبلتات زخونا أخبرن قال مبلتات كنا دق دقي انت علوه زي عبق ما أملاخ قبول إيومو نساتهم قدمين سدرا بيتهم فرحات እግዚአብሔር إيوم تبل زاني مبلتاتي قرب كتبر حالي دلسي حجن مبلتاتي كان خبر اللوين يزبل دلومو نزن زي ولدا دين وي نزن تفاتحا دين وي سبعين السو خبر حالي دلي الشيء أبوتات سميع مالو كمل سوايا دكتور إتكحفا بيلك الله خاني عن تويدي أنا حجي حتى تلاتك ألقبا بيلك حتتمو بحاري جيرونكم اللسوانا أبوتات نو انت قاليوت يسمع لنا بوتات زملسكما انت حتى قدم حجو مهر كان يلكاها بوتاتهم بزح زي بلوايم ግን ብተለምዶ ከምኡ ስለ ድበሃል መብዛሕትኡ ግዜ ከዓ ነቲ ናይ ቤተክርስትያን ኣገባብ ኣኽቢረን ዝመፀ ኣዴታትናን ኣሕዋትናን እየን በግምጣሉ ከምዚ ኣቦቕሺ ክብልዋ ዝፀንሑ መብዛሕትኡ እቲ ወዲ ተባዕታይ እዩ ዝኾነ ክዳን ተኸዲኑ መፅእ በቃ ከምዚ ኣብ ዝኾነ ቦታ ዝኸዶ ዓይነት ተኸዲኑ ዝመፅእ እሞ ንከምኡ ኢለ እምበረ እታ ትምህርቲ ቅድሚ ሕጂ እውን ተማሂርናያ ስለ ዝነበርና ክድገም ኢለ ይኮንኩን ግን ጀስ ኣተኩሮ ክግበረሉ ንምባል እቶም ኣሕዋተይ ደቂ ተባዕትዮ ዋላ ደቅና ንኣሽቱ እውን ከምኡ ስለ ዝኾነ ምዛ ቦቕሺ ዝበልዋ ኢለ ኣነ ለይ ቃል ቤት የስማዕና አሜን አሁና ዶክተር ጽቃም ቃል ህይወት የስማዕልና ዲያቆነ ጊዜ ሊካ እንተኮይኑ እንታይ ኣብታ ናይ ኣላባብሳሲ ካብታ ዳብማ ዶክተር ጽጋብ ዘምፅዋ ስለምንታይ ንደቂ ኣንስትዮ ጥራይ ዝብል ብኤጲስቆጶሳት ጀሚሩ ንኩሉ ምስ በለ ኣንስቲ እውን ከምኡ ማለት ነቶም ሰብኡት ብኻይዳ በቃል ብተግባር ብኩሉ እንዳበለ ዝመፅእ ኣብታ ናይ ኣካዳድና ኣብ ብዙሕ ግዜ ኣብ ባይታ ዓበ ጉባኤ ስለ ዝኾነ እዚ እቲ ብፍላይ መርዓታት ክህሉ ከለው ዋላ ነዘን ደቂ ቤተክርስትያን እውን ንገግየሉ መዓልቲ ኣሎ ማለት እዩ ብዘይ ኣነ ካብ ዝመፅእ ኣብዛ ዓዲ ዋላ ኣብ ዓዲ እውን ይኹን ኣብ መርዓ ዝባኑ ቀሊዑ ዝመፅእ ወዲ ተባዕታይ ርአ ኣይፈልጥን እየ ማለት እቲ መብዛሕትኡ ግዜ ብቲ መርዓታት ዕራቕካ ኮንካ ንምፃእ ካብ ምንታይ እዩ ዝመፅእ ኣይርዳእንን እዩ ምናልባት መፅናዕቲ እውን ዘድልዮ ኮይኑ ይስማዓኒ ቤተክርስትያን ብኸመይ መገዲ ትሪኦ ስለዚ እተን ኣብ ደገ ዘለዋ ናይ ደገ ዘለዋ
ክንዛረባ ይንኽእልን ደቂ ቤተክርስትያን ኮይነን ዝቆርባ ዝሰግዳውን ኣብቲ መርዓታት ዕራቐን ዘይክውል ክዳን ተኸዲነን ክመፃ ከለዋ ይስማዓካ እዚ ናህና ናይ ቤተክርስትያን ግደ ይትብል እንታይ እየ ዘኪረ ሓደ ቦና በቀሺ ኣብ በስመራሲ ቅድሚ ሰሙን ነይሩቲ እቲ ቅዱስ ቁርባን ዝወሰድሉ ስለዚ ኣብ በቀሺ ዝመፅእ ዘሎ ሰሙን ከም መርዓና ክትመፁ ዲኹም ኢላ ምስ ሓተተቶም ታትምርዖ ጓሎምሲ እዛ ጓለይ ተኸዲን ክሪአክሲ ዕራቕ ክሪአክ ስለ ዘይደሊ ሽዑ መዓልቲ ኣይመፅን እየ ኢሎም ኣብቲ መርዓኻ ኣይመፁን ማለት ስለዚ ክንሓስበሉ ዓብ ጉባኤ ስለ ዝኾነሲ ሰብ ከምቲ ኢልዎ ዘሎ እቲ ዓቃልን ህዱእን ኩል ሰብ ብኻልእ ሂወት ብኻልእ ናብራ እምበር ዝባንካ ቀሊዕኻ ስለ ዝመፃኻ ጡብካ ቀሊዕኻ ስለ ዝመፃኻ ዝመፅእ ለውጢ በጀካ ቁሪ እንደዘይኮይኑ ካልእ ዝመፅእ ጉዳይ የለን እሞ እዚ ከዓ ቤተክርስትያን በርእስቲ ስለ ዝተተልዓለ ብፍላይ ንቤተ ክርስቲያንና ዝምልከት ኣብ መርዓ ብፍላይ ኣብ መርዓታት ዝግበር እዚ እውን ኣቦታት ሰምዑ ኣለው ገለ እንተኣሽሙ ክግበሮ ተላዒላ ኮላ ታርእስቲ ስለ ዝተፈቅደለይ ብልቢ የመስግን ስለ ቃላቱ እግዚአብሔር ተመስገነ ይሁን ኣሜን ቃል ሕይወት ተስማዓልና ኣብ ኩልኩም ከዓ ተላዒላ ከላ ኣብዚ እዋን ቁርባን ብፍላይ ማለት እዩ ኣከዳድናና ከመይ ክኸውን ዝግባእ ወስኽ ኣቢልኩም ተብሪህኩምልና ፅብቕቲ እያ ክልተ ሰባት ኢደን ሓፍ ኣቢለን ኣለዋ ቀዳመይቲ ማማ ረዘነት ብድሕሪኡ ማማ ትርሓስ ኣከታቲልክን በብሪካ ሕቶ ክናፍስሳሞ ምዛ ናይ ሓፍትና ፍረወይ ንክትሓታ ፀንሓት ናይ መበለታት ገይሮም ኣቦታትና ክምልስዎን እዮም እናባኺ ማማ ረዘነት ናተይ ሕቶሲ ኣብ ምዕራፍ ፍረወይ ንዝሓተተታ ምዕራፍ 5 ኮይና ኣብ ቁጥሪ 24 ሓጢኣት ገሊኦም ሰባት ጉሁድ እዩ ናብ ፍርዲ ከዓ ይቅድሞም ናይ ገሊኦም ግና ይስዕቦም ትብልሲ ኣይተረድእትንን እናበይ ትስዕቦም ማለት እዩ እንድሕራ ፍርዲ ቀሪብናስ ኣብ እታ ፍርዲ ሳብ ኣንድያ ዘላ ኣይተረድእትንን ሳስ በርሃለይ ምደረኹ ታብ 23 እውን ደጊም ስለ ከብድኻ ስለቲ ዝመላለሰካ ዘሎ ሕማም ሒደት ወይን ዳኣምበር ማይ ጥራሕ ኣይትስተ እዚኣስ ከም ትእዛዝ ድያ ንምንታይ ወይኒ ተኣዚዛቶ ካእዚኣ ካ ክትበርሃለይ ምደለኹ ነይረ ይቀኒየለይ እሺ ቃል ሕይወት ተስማዓልና ማማ ረዘነት ቁጥሪ 13ን ቁጥሪ 14ን ሓቲታ ደላ ኣብ ምዕራፍ 5 ኣቦታት ሰሚዖም ኣለው ማማ ትርሓስ ናባኺ ናተይ ካ ዲያቆነይ ሕቶ ከይኮነሲ ኣብታ ምዕራፍ 5 ደላ ሓጢኣት ሓደ መራሒ ንብዙሓት ይፀሉ እዩ ክበሃል ከሎ ምስትንታን ማለት እያ ሕጂ ንሕናሲ ሰብሪ ኢና ኢልና እዚ ምሁር እዩ እዚ ተኣሽሙ ኢልናሲ ክንሸይም ከም ዘይብልና ንሱ እውን ነቲ ቤተክርስትያን እንታይ ይጠቕማ ከመይ ገይሩ ይመርሓ ብትሕትና ኢልና ከየንወሓልካ ኢና ክንመርፅ ኣለና እምበር ሰብሪ ኢና እዚ ምሁር እዩ እዚ ከምዚ ኢልናሲ ሰብ ክንመርፅ ከም ዘይብልና እቲ ሰብ ክንመርፆ ከለናሲ መን ምዃኑ ኣለሊና ይጠቕማ ድዩ ኣይጠቕመን ነታ ቤተክርስትያን ጥራይ ከይኮነሲ ነቲ ዝመፅእ ህዝቢ እውን ቁኑዕ መራሒ ቁኑዕ ኣላይ ክህሉ ኣሎ ከምዚ ሕጂ ዘለውና ብሩኻት ኣሕዋት ከምኦም ዝኣምሰለ መራሕቲ ኣለይቲ ኣገልገልቲ ዳ ክንመርፅ ኣለና እምበር ሰብሪ ኢና ኢልናስ ክንመርፅ ከም ዘይብልና እያ ተበሪሓትለይ እሞ ቃል ሕይወት የስማዓልና ኣሜን ቃል ሕይወት ተስማዓልና ፅቡቅ ኣስተንትኖ እዩ እግዚአብሔር ይደግፈና እሺ ስለዚ ሰለስተ ሕቶታት ኣለዋ እታ ሓንቲ ናይ ሓፍትና ፍረወይኒ ኦኬ ቅድም ካልእ ተወሳኺ ሕቶ ስለ ዘሎ ሕቶታት ከነብል ግዜ ተዲሃሊ ኣብ ኔክስት ምእንቲ ጥቕልል ኣቢሎም ክምልስዎ ማማ መኣዛ ናባኺ ኣይ ሕቶ ደይኮነስ ቃል ሕይወት ተስማዓልና ኣብዚኣ ናብ በቐሺ ገልጹልና ፀንሖ በቐሺ ወለትን ሰብ ብዛዕባ ኣከዳድና ኩሉ ገሊፅኩምልና እግዚአብሔር ይመስገን ቅድሚ ሕጂ ብዘይ ምፍላጥ ብዘይ ምስንታን ብዘይ ምስትምቃር ትክደኖ ዝነበርካ ሕጂ በበይኑ እዩ ማለት እዩ ሕጂ ኣብዚ ናይ ቆልዑትና ከዓ ክብል ኣነ ንእሽተይ እዚኦም ህፃውንቲ ደቅና ክቐርቡ ከለው ኣወዳት ይኾኑ ንእሽቶ ቆልዑት ምሻ ኣሎ ገለገለ ኣዴታት ፅቡቅ ኣከዳድና ገይረን የምፅኦ
ገሊኦም ከዓ ኩሉ ሻዕ ብልዋ እዮም ኣቦና ምስ ብጃምኦም ወይ ሓፂር ቱታ ወይ ሓፂር ጅንስ ወይ ኣለዋ ደቅና ዕብይ ዝበላ ጅንስ ገይረን ዝመፃ ማለት እዩ ሕጂ ኮምፕሊትሊ እቲ ጅንስ እኳ ኮምፕሊትሊ ኢሪቴት ዝገብረኒ እንዲ ቁርብ ግን ሕጂ ኣነ ካብቲ ወላዲ ይብል ወላዲ ሲ ውላድካስ ኣብ ደገ ይኮንካ እንትፅበዮ ስጋዕ ተኸዲኑ ዝመፅእ ካብ ገዛ ኣብ ታሕቲ ይኮንካ ትፅበዮ ብሓንሳ ኢኻ ትወፅእ ንጎ ተደኣ ኮይኑ ማለት እዩ ሕጂ ኣገዳሲ እዩ ንውላድካስ እንታይ ተኸዲኑ እዚ ይኽፊ እዩ እዚ ከዓ ጌርኪ ኣይትኸድን እየ ኣዘርዋይስ ትረፊ ኣነ ከምኡ ንመረፅኩ መስለኒ ማለት ሕጂ ካብ ኢሶኬ ጥራይ ትኸይደለይ ቸርች ኢሶኬ ጥራይ ይኸይደለይ ቸርች ዘይኮነሲ ወይ እንዳናእሹ ተኮይኑ ኣቐዲምና ብምሸት ኣዘጋጂናሎም ከንሓድር ነቶም ደቅና ቁርብ ዕብይ ተይለን 15 ስጋ 16 ዘለዋ ካ ተኮይነን ከዓ እዚ ስረ እዚ ጌርካ ኣይክየድን እዩ እዚ ክዳን እዚ ጌርካ ኣይክየድን እዩ ክንብል ሕጂ ካብቲ ሓንቲ መዓልቲ ዛረብና ደኔክስ ከምኡ ክትገብራ ይትኽእልኛ ውላድካ ደኔክስ ከምኣ እንዳለ እንዳተማሃረት እያ ትኸይድ ሕጂ እቶም ወለዲ ኢና ንንቀፍ እየ ዝብል ኣነ ማለት እዩ ካብቶም ደቅና ግን ኢትሶኬ ተልካዮም ከዓ ከም ኣይሎም ክቕፅልኦም ከምዚ በቃ እንዳእተበሎ ኸውን ማለት እዩ ሕጂ ክቆርቡ ከለዉ ቆልዑስ ንኣሽቱ ይጥምት እየ ኣነ እንዳጠመት ከ ሽዑ ዓይነይ ናብቲ ከገብሮ ከኣብል መልሻ ኣብዚ ሓጢኣት ይኣቱ ሕጂ ቶም ፓረንትሲ ከም እዚስ ብወግዒ ክዝረበሉ ከም ዘለዎ ካልአይቲ ሕቶይ ግን ዋላ ኣብ ቤተክርስትያን ሕጂ ንመርዓ ክትቆፅር ከለካ መፂኦም ነቦታት የዘራርብዎም ምክርታት ይህብዎም እዮም እምበር ምፅእ ኢሎም መርዓ ቁፅር ኣቢልና ኣለና ክንመፂና ኣይኮኑ ኣቐዲምካሲ ኢኻ ሪዘርቭ ትገብርታ ቤተክርስትያን መዓስ መዓስ ኢል ጥዕማ እንታይ ኣገባብ ትብል ኢኻ ሕጂ ንክልቲኦም ቶም ሰብኣይን ሰበይትን ክምዕድዎም ከለቶም ንምርዓው ብሕጂ እዚ ናይ ቤተክርስትያና ፕሮቶኮል ኣከዳድና ናይተን መሓዙት ድዩ ሕጂ መሓዛኻት ክኾን ከላስ ትግራይ ኦርቶዶክስ መፅያ ኣይኮነትን ትሕዘልካ ዝኾነት ኣብ ካሌጅ ተፋሊጠን እንዴን ኣብ ደገ መሓዙተ እንዴን መሳርሕተ እንዴን ኣመንቲ ደን ኣመንቲ እንዴን እንታይ እምነት ናን ኣመንቲ ዝኾናም ኣለዋ ሕጂ ናይቲ ቤተክርስትያን ኣይፈልጦን እየን ሕጂ ሳተን ኣይተሓዘኒ ማለት እዩ ግን እታ ጓል ወይ ትወዲ ተደኣ ኦርቶዶክስ ኮይኑ እሱ እዩ ትሕጊ ክህበን ደለዎ ኣብ ቤተክርስትያና እዝን ክዳን ኣይፍቀድን ተባሂልና ኢና በቃ ኢሉ ነተን መሓዙት ድዩ ንሰበይቱ ድዩ መሓዙታ ከረድአን እታ ጓል ድያ ንመሓዙታ ከተረድአን ኣብ ደገአን ከም ድላይ ኣብታ ቤተክርስትያን ከኣትዋ ከለዋ ግን ሽፉን ዝኾነ ነገር ክዳንካ ወለል ዝበለ ኣካላትካ ዘይርኢ እዚ ሕግታት እንተዝወፅእ ኣቐዲሞም ቶም ኣቦታት ነቶም ክምርዓው ዘለዎ እዚ ሕግና ኢልካ ክትነግር ወይ ምሻሎ ኣጀንዳ ሂብካስ ብደንብ ወረቐት ኢንስትራክሽን ከንብብዎ ከም ዘለዎ ኣብዚኣ ኩሉ ሻዕ ርእይቶ ኣላትኒ እቲ ናይ ደገ ግን ናይ ደገ እዩ ኣይቲ ኮንትሮል ክትገብሮም ኣይትኽእልኒ ኢኻ ባሪኽካሎም ጥራሓ ክትወፅእ ዘለካ ማለት እዩ ኣብታ ናይ ቸርች ግን ደቅና ቶም ንኣሽቱ ስፔሻሊ ስቂሉ ቱታ ብጃማ ገለ ሓንሳ ረቂቕ ታይት ብውሽጢ እታ ክዳን ከዓ ሓፃር ሕጂ ኣብዚ ናይ ኣምሓሩ ከዓ ይርኢ እሞ ነቨር ኤቨር ኣብዚ ቢልዲን ብዙሓት ሓበሻ ዝቕመጡ ወይ ዝነብር ደቆም ኮብኪቦም ተሸፊነን ተኸዲነን እየን ድወፃተን ህፃውንቲ ቆልዑ ኩሎም ማለት ሕጂ መንፈሳዊ ቅንኢ ከዓ ይሕዘኒ ሕጂ እንታይ እዩ ከምኡ ገይሮም ስለ ዘዕበይዎም ብከምኡ ዓብዮም ከዓ እታ ቸርቾም ከዓ ከምኣ ገይሮም ክኸዱ ኣለዉ እዚኣ ነራ እሞ ስለ ኩሉ ቃለ ሂወት የስማዓልና ይቐኒለይ ዲያቆን ሓወ ኣሜን ቃለ ሂወት የስማዓልና ኣቦታት ሰሚዖም ኣለዉ ሓፍትና ሉላ ኣነ ካዓስ ኣብዛ ረብናስ ኣብዛ ማእዛ ትላጠንሐሲ ኣብቲ መዛሙራን የናሽቶ ቆልዑት መዛሙራን ገለስ ብሻሽ ገይረን ጨጉረን ይሽፍንኦ ሕጂ ኣብቲ ናና ዕድመ ሃን ከም ዝትሪኦም ከለካ ተሸፊንካ ድሕር ሸፊንካ ተዳ ኮንኪ ገለ ብለካ ሰብ ሕጂስ ትጠራጠር ንኩላህና ዲና ክንሽፈን ዘለና ብላይ ቆልዑት ገለ እንድሕር ኣለውካ ይስሕብልካ ገለ ስለዝኾነ ነፀላስ ተተሸፊንካስ ከምዚ በቃ ፍሉይ ነገር ዝገበርካ ገሎ ኮይኑ ይስምዖ ሰብ ሞኒ ኩላህና ክንሽፈን ኣለና ዲ የብልናን ከዓ መግለፂ ተትውሃበልና ፅቡቅ ነይሩ እሺ ንኩልኩም ዝሓተትኩም ቃለ ሂወት የስማዓልና ኣቦታት ክምልስዎን እዮም እቲ መብዛሕትኡ ርእቶይ ነይሩ ናይ ማማ ትርሓስን ናይ ማማ መኣዛን እተን ሕቶታት ብአን ክንጅምር ኣቦታት ክምልሱልና እዮም ምስ ግዜና ምንቲ ክንከይድ ናይ ሓፍትና ፍሮይነት ኣብ መበለታት ትብል እያ መብርሂ ደልያ
ቀፂላ ድማ ናይ ማማረ ዘነት ቀዳማይ ጢሞቴዎስ እታ ትሕቲ ኣደላኻ ቁፅሪ 24 ሰሚዕኩም ኣለኹም ግዜ ከይቀትል ምእንቲ መልሲ ናብ ኣቦታት ኣተሓሒዝኩም ግዜ ተሃሊ ምስ ናይ ኣካዳድና ናይ ቁርባን ናይ መርዓ ናይ ገለ ወሃብ ፀንሐ ርእቶ ሕጂ ክምለስ ከኣል ተኮይኑ ተደይ ኮይንካ ክነሰጋግሮ ካልኦት ኣባና ክምልሶን እዮም ዲያቆን እታ ሓፍትና ማእዛ ናይ መርዓ ዘምፃታ ፅቡቅ ሕቶ እዩ ግን ኣስተምህሮ ትምህርቲ ቃል ኪዳን ክንህብ ከለና ነተን ደቂ ኣንስትዮ ወይ ሙሉእ እዚ መንኮብክን ኢድክን ዝኸድን ክዳን ግበራ ወይ ድማ እስካርፊ ከምዚ ሻሽ ጌርክን ድማ ግበራ ኢና ንብለን እቲ ትእዛዝ ነመሓላልፎ ኢና ማለት እዩ ዳርጋ መብዛሕትአን እውን ነቲ ታሽሙ ይትግብሮ እየን እሞ ንነግረን ኢና ሓቂ ድማ ትዝበልክዮ ናይ ቤተክርስትያን ሓላፍነት እዚ ቤተክርስትያን እያ ድማ ክትእዝዞ ዘለዋ እሞ ንብለን ኢና ብዙሕ ድማ ወይ ሙሉእ ክዳን ወይ ድማ ነቲ ሻርባ ገረን ድማ ይመፃየን ማለት እዩ እታ ካልኣይቲ ናይ ሓፍትና ልኡላ ድማ ኩልና ዲና ርእስና ክንክደን ክንሽንፈን ደለና እንድዩ እዋ እታ ኣደ ክትገብሮ ዝግባኣ እታ ቆልዓ ትገብረላ ማለት እዩ እሞ ተን ደቅና እንድሕር ክሽፈና ብግቡእ ክክደና እንተደኣ ክኢለንሲ ንሕና ኣዴታት ድማ ዓበይቲ ኣርኣያ ክንኮኖም ስለ ዝግባአና እቲ ግቡእ ኣከዳድናን ምሽፋንን ንደቂ ኣንስትዮ ንዓብይ ንንእሽተይ ኣይብልን እዩ ንኩሉ ዘማለ እዩ ማለት እዩ ኣቦና ተን ካልኦት መልስዎ ናባኹም ካልኦት እስማዕልና ኣቦና ናበኒ ኣቦና ናባኹም ይበና ኣራይ ክብሪ ሃበለይ እታ ናይ ኣዴና ጥርሓስ ወልዱ ኣገዳሲት ሓሳብ እያ ቤተክርስትያን ካብ መጀመርያ ጀሚራ ቀኖና ኣቐሚጣትሉ እያ ካብቲ ኣፃዊ ህይወት ጀሚሩ እቲ መለክዒታት ስለ ዝተረፈ ኢኻ ሕጂ ናብቲ ኩሉ ሽግር ኣብዚ ሕጂ ዝፀናሕናዮ እውን ቀድም ይመርመሩ እቶም ዲያቆናት ቀድም ይመርመሩ ብቑዓት ኮይኖም ብህዝቢ ምስ ተመስከረሎም ከዓ ናብ ማዕርገ ክህነት ይድይቡ ኢሉ እሞ ኩለንተን ማዕረጋት ብከምኡ ስለ ዘይተኸደ እቲ ኩሉ ሽግር ዝፈጥር ዘሎ እሞ ቤተክርስትያን ክትሓስበሉ ንኩሉ ዘዝግብኦ ሃብዎ ከም ዝብል ብጣዕሚ እቲ ሽግር ከብቅዕ እንተኮይኑስ ቤተክርስትያን ነቲ መምዘኒ ቤተክርስትያን ዝቐመጠቶ ክትጥቀመሉ ብጣዕሚ ፅቡቅ እዩ ረዘነት ሓፍትና ክልተ ሕቶ ሓቲታ ነይራ እቲ ናይ ገሊኦም ይስዕቦም ናይ ገሊኦም ይቅድሞም ይቅድሞም ዝተባህለ ዝተፈፀመ ሓጢኣት እዩ ይስዕቦም ዝብል ከዓ ንድሕሪ ሕጂ ዝመፅእ ዝትግበር ዘሎ እዩ ማለት እዩ ዘይተቋረፀ ማለት እዩ ንኣብነት ቃየል እቲ ብግቡእ ነቲ መስዋዕቲ ዘይምቕባሉ ዘይምቕራቡ እቲ ዝሓለፈ ጌጋ እዩ ልብኻ እንደዝጥዒም መስዋዕትኻ ምተቐበለ ገፅካ ከዓ ምበረ ሕጂ ግን እንታይ ዝብሎ ዘሎ ሓጢኣት ትቃፀወካ ኣላ ኢልዎ ማለት ሕጂ እዚኣታ ይስዕቦም ዝብል ማለት ሓጢኣት ትቃፀወካ ኣላ ነዚ ምስ ፈለጥና ብንስሓ እንድሕር ቆሪፅናያ ጠጠው እንተደኣ ኣቢልናያ ጠጠው ኢሉ ኣሎ እሳታ መልእኽቲ ማለት ናይ ገሊኦም ይስዕቦም ናይ ገሊኦም ግን ይቅድሞም ንኣብነት ዋላቶም ዓበይቲ ብዙሕ ግዜ ኣቦታት ቤተክርስትያን እንታይ እዮም ዝብሉ ድኹማት ምዃንኩም ክትፈልቁስ ውድቀት ሓያት ዘዘክሩ ጓሳ ክቅተል እዩ ኣባጊዕ ከዓ ከብተና የነ ሕጂ በታ ኣነ ዝኸዶ ክትከዱ ትኽእሉን ኢኹም ካብ ትንሳኤ ሙታን ግን ኣብ ገሊላ ክትቀድሙን ኢኹም ክብሎም ከሎ ሕጂ እየ ዝኸይድ ምሳኻ ክብሎ ከሎ ጎይታ ኢየሱስ ክርስቶስ ቀልብስ ኣይበለን ሐዋርያ ቅዱስ ጴጥሮስ ማለት
دورهو كينقوى 3 غزي كتكحدني خا اتزسعب زي مالتي نعاني نخات هذا خسيان تتنقل لخ اسا غدغاد አለው በዚህ ጸገም አለው ፈተና አለው ሞት አለው كل ጊዜ ነጠንቀቅት ብሎ ማለት ህጅታት ንጽስዕቦም ዝብል በንስሐት አጠው ቆሪጽና አጠው እንተዳልና ናብቲ ጽድቅ ንሰጋገራለና ማለት እንድሕር ንዑ ዘይ ቆሪጽና ግን እቲ ዝቃጾ ኃጢያት ስዕበናሎ ማለት ስለዚህ ጎይታ እናጠንቀቆ ከሎ ስለዚህ ሰምዖ ስለዚህ ተመልሰ ስለዚህ ሐተተ بزي تقم ودقت بزي ولتا بزي سيف وديقو ማለት ተخلايتي 5:13 ስለምንታይ ወይኒ ንዝብል ብዙሕ ትርጓሜ ዘለዎም ብፍላይ ዞም ፋዘር ቴድሮስ ማልታይት መጽሐፍ ቶም ከተንብቡን ከነንብብ ንኽእል ተሪእናዮ እቲ ምሳሌታት ቤተክርስቲያን ካብ ተቀኑነታት ናይ አቦታት እንዳተቀሱ ትወይኒ ንምንታይ ዝመልከት ቃል በቃሉ ወይኒ ዲዩ ግን በታ ሐሳብ ተላዒላ ዘላ እንታይ እዮም ዝጥቀምሉ ነይሮም ከም መድሃኒት እዮም ዝጥቀምሉ ነይሮም ማለት ምክንያቱ ሕማም ስለዝነበሮ ነዚ ሕማም እዚ ክፍውስ ይሃወርያ ቅዱስ ጳውሎስ ስለ ሕማም ከብድኻ ቁርብ ወይኒ ስተ ዝብል ስለምንታይ መድሃኒት ይጥቀምሉ ነይሮም እንድሕሪልና ኣብ ወንጌል ሉቃስ ምዕራፍ 10 ቁጥሪ 34 እቲ ሕያዋይ ሳምራዊ ነቲ ቁስሉ እንታይ ገበረሉ ይዝብለና ወይኒ ገበረሉ ይብል ማለት ኣብቲ ግዜቲ ከም መድሃኒት ይጥቀምሉ ነይሮም ኣብ መወዳእታ ከዓ ጎይታና ኢየሱስ ክርስቶስ ንወይኒ ባሪኹ ኣብ ቃና ገሊላ ነቲ ማይ ናብ ወይኒ ክቀይሮ ከሎ እቲ ምስጢሩ ኣብ ስኽራን ክንነብር ዘይኮነስ እግዚአብሔር ነቲ ገይርዎ ዘለው ቅዱስ ዕላማ ኣብነት ናይ ስጉኡን ደሙን ገይሩ ሰሪዕዎ ዘሎ ማለት بقندو وين خبل كل خاني أنا قندو ويني اسخاتم كأجنافر إلو نابز ملأخت زي سلازة حزة إيو إمبرني مستا أفكيلو نسخران أفكيلو مالتها يكونن كمدهاني إيو زحب رزلو مالتي تمليشن كوانا تسفا قبر عنتي مني حديثة تانيرا رسيعي اللغة تا فروينا حبتنا من الباتا بكيراني راحت كون تغيليا باهم هيا بيكاش تسفهم أسفا حبيلهم قليس أميمة بحاسيرو مبلت بحال سبعي زي بالله سبيتي يا مالتيو أبا أنتاي لو الله بتاز تغزم بكيها فروينا حتنا ناي بحق مبلتاتي للو مالتي نسون لعلي شو عتا زخون ترقامي أقاميتهم للو ناي بحق مبلتات قبل كل انتايو سابوت زي بالله تفتيحن كخانا خلقاقن زتبدلا خوانا خلقاقن زتبدلا امبر زي بدلا قال كدانا نافريسن ببيت خريستيان مسمع عبين زمصازين كاغن كلن مبلت كله سبعي زي بلا سبيتي ملكتي بابز حلفه غزي بنوي تغليزيو ምናልባት አይነበርክን ተኾነ ፍሮይና ሀብተና ግን ኣብ አንተ ያቀሚጥሎ ነተናይ በሐቅ መበለታት ይሉ ቀሚጥሎ ማለት ምክንያቱ ተን ሰባይ ዘይብለን ዝበሎ መለክዕታት ወና ቀሚጥሎ ናብቲ ናብ ባአተን ዝመፀ ካብ 3 ዓመት ዕድሚኣ ሰባይ ሓንቲ ሰባይ ዝነበረት ንደቃ በግቡዕ ዘዕበየት ኢሉት መለክዕታት ኣምፂልሎ ኣብ መወዳእታ እንታይ ለዓፅዩ ናይ በሐቅ መበለታት ግን ኣኽብረን ኢሉ ስለዚህ በዚህ ህይወት ዝሓለፈ ኣነ ኣብ ቤተ ክርስቲያን ከም ኣገልገልቲ ኮይነን ክመፃ ዘለወን ማለት ተመልሽ ኸውን ተስፋ ገብር ስለ ተፈቅደለካ ኣብ ልብ የመስግን አሜን ቃል ህይወት ተስማዕልና ቦታት አቦና ባቆሞስ ተመልኦ ነገር ተሃልዩ ነይሽ ይወለና حراي سناي نجر أبينتها كله إلى ما يمكن دحين شمي سلا تصوعكم حجتها تا حصار مبرهيخ بدل يزل خسي مبلتك بحال كلوسي عدمي بزي قدس سبعة مسمتا أبقال كداني صنيع اللخيلة نتخال أيزل لو عدل ناي ممرعو بعلا بجزء فقادا دواب بلا خاب حجي زترفه هوتين أملاك كجلجلي لازو السنة يعني
እጀታ በየነታ አብሱሳ ዝጠቀስዋ ከዓ ንሳ ከዓኒ ዲያቆናዊት ተባሂላ ትወሃበላ ሰዓት እዩ እቲ ናይ ኣዴታታ ደው ስለ ዝብል ድሕሪኡ ብዙሕ ኣሎ ሕጂ ተተንቲናዮ ንህዝብና ዘይዓቕሙ ከይከውን ግን ዲያቆን ኣይኮናን ንብል ዘለና ግን ዲያቆናዊት ንሕና ኤርትራውያን ኢና እምበር ኤርትራ ኣይኮናን ስለዚ ዲያቆን ኣይኮናን ንብል ዘለና ግን ዲያቆናዊት ተባሂላ ኣብ ቤተ ክርስቲያን ብዙሕ ኣገልግሎት ወሃባ ትብዓድና ልሙድ ክሳብ ሕጂ ዘሎ ከም ምህራፅ ስርናይ ንምእራይ ንምድላው ከምዚ ዝመሰለ የገልግለ ኢና ብዓድና እውን ማለት እዩ ካብ ዓበይቲ ዴታት ክን ገለን ተሰሚዕኹሞ ኣሎ እዚ ሃገርና ፀኒሑ እዩ ሕጂ ስለዚ እቲ ጽባቐ ናይ ዘን ኣዴታት እዚአን እንታይ ናይታ መበለት ድሕሪ ሞት ሰብኣያ ዝተመርዓወት ኮይና ክትኸውን ኣለዋ ሓንቲ ሰብ ብድንግልና ክትነብር ትኽእል እያ ኣነ ካብ ደቀይ ሕጂ ጓል 80 ዓመት ኣለዋኒ ብድንግልና ዝነብራ ማለት እዩ ስለዚ ሰብኣይ ዘይብላ ዘይኮነ ትርእስቲ ተመሪዓ ሰብኣያ ዝመታ ድሕሪኡ ግን ንሳ ንኣምላኽ እናገልገለት ክትነብር ዝወሰነት በቃ ካልኣይ ቃል ኪዳን ዘይትደሊ ኣብ ኣገልግሎት ቤተ ክርስቲያን ትጽመድ ሽዑ ትካህን ናይቲ ዓዲ ኣብ ምዕራቕ ኣንስቲ ድዩ ኣብ ንኣንስቲ ዝምልከት ምኽሪ ድዩ ኣብኡታት ከዓ ምስኡ ኣገልግሎት ይህባ ማለት እዩ ትካህን ናይቲ ዘላቶ ዓዲ ሕጂ እዛ ከምዚ ዝመሰለት መበለት ቤተ ክርስቲያን ንቤተ ክርስቲያን ምኽንያት በዓል ዲያቆን መሓሪ ኮይና እያ ማለት እተን መበላሉ ቤተ ክርስቲያን ሙሉእ ሓላፍነተን ተሰኪማ ኩሉ እቲ ወፃኢታታ ናይ ክራይ ገዛእ ድዩ ናይ ኣስቤዛ ድዩ እታ ቤተ ክርስቲያን እያ ክትኽእሎ ዘለዋ ሕጂ በኢና ንሪኦ ብዚ ኣብ ግብሪ ሃዋርያት ምዕራፍ 6 ቤተ ክርስቲያን ሃዋርያት ኣብቲ መጀመርታ ጉዕዞኦም ነዛ መበለት ተገዲሶም ላይኦም ማለት እዩ ሕጂ መበለት ክንብል ከለና ክቡር ስሚ ኣነ ሕጂ ንምንታይ ኣብዚኣ ክዛረብ ፈትየ መብዛሕትኡ ግዜ ክሳብ ኣብ ገዳማትና ብኤርትራ ኣነ ቁሩብ ቂር ኢልኒዩ ከም ፀርፊ ዓይነት እዮም ዝጥቀሙሉ ክሳብ እቲ መበለት ዋላ ነተን ኣዴታትና ሞኖኮሳያት እተን ዓለም መኒነን ብድንግልና ዝነብራ ብንእስነተን ናብ ገዳም ዝኣተዋ ከይተረፉ እዮም መበለት ዝብልዎን ማለት እዩ ብዓድና እዚ ጌጋ እዩ እሰን ሞኖኮሳያት እየን መበለት ኣይኮናን እታ ብድንግልና ትነብር ከዓ ድንግል እያ ተባኢላ እያ ትፍለጥ ማለት እዩ እጂ ኣብዚ ሕጂ ንዕን ኣብ ምእላይ ዝኾነ ፀገም ምስ ተፈጥረ ሽዑ እዮም ኣቦታት ሃዋርያት ንሕና ነቲ ቃል ካብ ምስባኽን ንህዝቢ ካብ ምፅላይን ደው ኢልና ኣብ ምዕዳል እንጀራ ክንኣቱ ስለ ዘይንኽእል ሕጂ ነዚ ዘገልግሉ ዲያቆናት ንምረፅ ኢሎም ማለት እዩ ስለዚ ሳላ ዘንመበላሉ እዚአን እዩ እቲ ናይ ማዕርግ ዲቁና መፂ ማለት ስለዚ እቲ ብሉፅ ዲያቆን ድምፂ ስለ ዘለዎ ኣብ ቤተ ክርስቲያን መፂኡ ተንስኡ ፀልዩ ክብል ከበሮ ክወቅዕ ዘይኮነ ቀንዲ ነተን ዝዓበያ ዘይወለደት ክትኸውን ትኽእል እያ እታ መበለት ወሊዳ ዝተሰውእዋ ዝመትዋ ክትኸውን ትኽእል እያ ዓብያ ኣላይ ዘይብላ ክትኸውን ትኽእል እያ ስለዚ እዚኣ ቤተ ክርስቲያን እያ ትኣለያ ሕጂ ነዚኦም ከኣልዩ ነዚአን መኣዲ ክሰርዑ ስለዚ እቲ ሓቀኛ ርድኢት ናይ ኦርቶዶክሳዊት ቤተ ክርስቲያንና ዲቁና ማለት ተልእኾ ናይ መኣዲ እዩ በቃ እሱ እቲ ቀዳማይ ስራሕ ማለት እዩ ነተን መበላሉ ምክንኻን ሕጂ እዚ ስለ ዝኾነ በዚ ምክንያት እዚኦም ኣቢሎም ቁርባን ውሕተለ ይቕረታ ስለ ዝተዋህበኒ ዕድል የመስግን ይቐኒለይ ኣሜን ኣቦታትና ቃል ህይወት የስማዓልና ሰኔን ኔረንተን ሕቶታት መስለኒ ምስ ጊዜና ክንከይድ 9 ደቂቃ ኣለዋና ሕጂ እውን ዝኾነ ተወሳኺ ሓሳብ ተለዎም ነቦታት ዕድል ሂበ ጸሎት ገይሮም ክዓጽውልናዮም ኣነ ድማ ጊዜ ይብልናን ሕጂ ንትመጽእ ሰሙን እትምለስ ፍቓድ እንድሕር ኮይኑ ሓንቲ ሕቶላትኒ ንኻልእ ሰብ ዕድል ክህብ ኢለየ ሕቶታት ስለ ዝበዝሐ ስቕ ኢለ ጸኒሐ ሓንቲ ሕቶላትኒ ኣብዛ ናይ ጢሞቴዎስ መልእኽቲ ኢና ኣለና ኣብ ቀዳመይቲ መልእኽቲ ናይ ጢሞቴዎስ ምዕራፍ 3 ቁጥሪ 16 እያ ሕቶይ እወ እቲ ብስጋ ሰብ ተገልጸ ብመንፈስ ጸደቐ ብመላእኽቲ ተራእየ ኣብ መንጎ ኣሕዛብ ተሰብከ ኣብ ዓለም ተኣምነ ብክብሪ ዓረገ ዝብል ናይ እምነትና ምስጢር
برقص عابيو التبليا تحتوي بزعبا ናይ ክርስቶስ እዩ ዝዛረብ ደሎ ብስጋ ሰብ ከም ዝተገልጸ ብመንፈስ ከም ዝጸደቐ ብመላእኽቲ ከም ዝተራእየ መላእኽቲ ንመጀመርታ ግዜ ኣብ ልደት እዮም ሪኦሞ ምስ ወልደ መብልዕ ባል ስብሐት ለእግዚአብሔር ኢሎም ዘሚሮም ቅድሚ ሪኦሞ ይፈልጡን እዮም ንእግዚአብሔር ብስጋ ምስ ተገልጸ ግን ንመጀመርታ ግዜ ሰሙን ንወልደ እግዚአብሔር ብስጋ ክሪእዎ በቂዖም እዮም ኣብ መንጎ ኣሕዛብ ተሰብከ ተሰቢኺ እዩ ኣብ ዓለም ተኣምነ ብክብርኻ ዓረገ ትብል ሕጂ ኣብዚ እንታ ሕቶይታ ብመንፈስ ጸደቐ ትብል ክርስቶስ ብስጋ ሰብ ተገሊጹ እዩ ብመላእኽቲ ተራእዩ ኣብ መንጎ ኣሕዛብ ተሰቢኺ እዩ ኣብ ዓለም ተኣሚኒ ብክብሪ ዓሪጉ እዩ እታ ብመንፈስ ጸደቐ ትብል ግን ሳቑር ኣይተረድአትንን እሞ ብመንፈስ ድዩ ጸዲቑ ብባህሪ ጻድቕ ደይኮነን እትብል ሕቶላትኒ እዚኣ ኣብ ትመጽእ ደሎ ሰሙን ፍቓድ ኣምላኽን ፍቓድኩም እንተኮይኑ እዚኣ ሕቶላትኒ እሞ ናብ መዛዘም ክንከይድ ኢና መስለኒ ኣቦታት መደምደምታ ትብልዎ ተሃልዩ መደምደምታ ጌርኩም ብጸሎት ተዓጽሉኒ ዲያቆን ኣብ መንጎ ኩለና ሓሳብ ሂብና እንዲና ካብ ኣብቲ ናብ ካልኣይ መልእኽቲ ምስ ሰገርና ትምለስ ኣቦና ኣቦይ መርጌታ ንዓ መሊሶም ተዓፀውልና ጽቡቕ ኣቦና ነተን ዘለዋ ደቃይቕ ነዛ ናይ ዲያቆን መሊስኩም ኣብቲ ካልኣይ መልእኽቲ ድማ ድሓን ይቐኒየና ሰምዖም ዘለና الراي ቃል ህይወት የስማዓልና እቲ ብመንፈስ ጸደቐ እዚ ምስክርነት ዝሲ ንዓኻትኩም እምበር ኣነስ ምስክር ሰብ ኣየድልየንን እዩ ንዝብል እግዚአብሔር ኣቦ ኣብ ባሕሪ ዮርዳኖስ ኣብ ደብረ ታቦር እዚ ዝፈትዎ ወደይ ንዕኡ ስምዕዎ ክብል ከሎ እግዚአብሔር መንፈስ ቅዱስ ከዓ በአምሳል ርግቢ ኣብ ልዕሊኡ ከም ዝወረደ ዮሐንስ ኣብ ምዕራፍ 1 ክብል ከሎ ኣነ እኳ ኣይፈለጥክዎን እቲ ብመንፈስ ከጥምቕ ዝኣዘዘኒ ግን እቲ ዝወርድ ንሱ ይበለኒ ዝብል ማለት ስለዚ እቲ ምስክርነት እግዚአብሔር ሓደን ሰለስተን ናይ እግዚአብሔር ሓድነትን ሰለስትነትን ሰለስትነት ናይ እግዚአብሔር ባህሪ ቤተክርስቲያን ተቀበሎ መንፈስ ቅዱስ በአምሳል ርግቢ ኣብ ባሕሪ ዮርዳኖስ መግላጹ ነቶም ኣመንቲ ዝያዳ ንምእማን ነቶም ወዲ ዮሴፍ ጸራቢ እዩ ወዲ ማርያም እዩ ዝብሉ ከዓ ሰማያዊ ምስክርነት ንኸውን ነታ ናይ መንፈስ ቅዱስ ናብ ባሕሪ ዮርዳኖስ ምራዱ ብመንፈስ ጸደቐ እምበር መንፈስ ቅዱስ ንእግዚአብሔር ወልዳ ኣጽዲቕዎ ማለት ኣይኮነትን ከም ተሓሳብ ማለት እሞ ተመልሻ ክትከውን ተስፋ ገብር ብዙሕ ኣይበረህትለይ ንቕሬታ ኣራይ ድሓን መወከስን ውስኸላ ኣብ ዝመጽእ ግዜና እሺ ቃል ህይወት ተስማዓልና ኣራይ እምበኣር ምስ ግዜና ክንከይድ ንጸሎት ነዳሎ ኣቦታት ናብ ጸሎት ከዓጽሉና እታ መጽሓፍ ኣውፃሎም ቦሽ ዲያቆን ነቦናታ በንሰበቁ በንተ ሰላም ሒዞም ኣለዉ ሞባይሎም ኣራይ ጽቡቕቲ 33 ምናልባት ታቁፅራ ይጠቀስክዋ ቀዳመይ ወንጌል ዮሐንስ ምዕራፍ 1 32 ክሳብ 34 ዮሐንስ ድማ ብመንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ሪእኹ ኢሉ መስከረ እቲ ብማይ ከጥምቕ ዝለኣኸኒ ደኣ እቲ ብመንፈስ ቅዱስ ወሪዱ ኣብኡ ዝቕመጥ ከሎ ትሪኦ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ኣነ ከዓ ሪአኹሞ ንሱ ወዲ ኣምላኽ ምዃኑ መስከርኩ እዩ ስለ ቃላቱ እግዚአብሔር ዝተመስገነ ይኹን አሜን فقيدم ديما أبونا ودي أمدي ምዕራፍ ባድገመለ ቆልሓዊ ኣቦና ምዕራፍ 1 ቁጥር 33 32 ክሳብ 34 እሺ ካብ 32 ክሳብ 34 ቃል ህይወት ይስማዕ አሜን ናባኸም ይበና በቆምስ በስመ አብ ወወልድ ወመንፈስ ቅዱስ አሐዱ አምላክ ምእንቲ ሰላም ዝጽለ ጸሎት ከም በሐድሽ
ኩሉ ንዝሕዝ እግዚኣብሔር ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነትን ቅድስ ቤተ ክርስቲያን ንልምን ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ኦ ንኩሉ እትሕዝ እግዚኣብሔር ንልምነካን ንማልደካን ኣሎና ኦ ንጉስ ሰላም ሰላም ሃበና ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና ጸጋኻ እውን ኣፍስሰልና ብዘይካኻ እንፈልጦ ባዕዲ ኣምላኽ የብልናን ቅዱስ ስምካ ንሰምን ንጽውዕን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር ኣብዚ ዓለም እዚ ምንባርና እውን ብሰላም ሓሉ ንመፍቀሪተ እግዚኣብሔር ሃገርና ኤርትራን ኩለን ንነብረለን ዘለና ሃገራት እውን ብቅዱስ ስምካ ሰላም ሃበን ኣብ ምእታውናን መውፃእናን ንዘለዉ ጎራብትና እውን ብሰላም ሓልዎም ብህዱእን ብቕኑዕ ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን ናባኹም ኣቦና ናባኹም በነሱም ኣጣት እፀውልና ብጸሎት ኣቦ ኣቦና ናባኹም እዩ ኣይ ደሓን ኢለያ እንደዚኣ ኣይኮነን ኣቦናና እግዚአብሔር አምላክናን ጎይታናን መድኃኒናን ኢየሱስ ክርስቶስ ጎይታ ሰላም ሰላም ካሃበና ሰላም ካጽናዓና ኃጢአትና ይቅር ይበለልና ኦ እግዚአብሔር አምላክ ከም ሰናይ ፍቃድካ ክንመላለስ ብጸጋኻ ርድአና ደቅና ብጽቡቅ ክኸዱ ንምነለና እሞ ቀዲምና ንሕና ንዓኻ ክንመስልን በቲ ዘርአኻና መገድን ክንመላለስ ሃበና ቅድሚ ንደቅና ክእሮሙ ምድላይና ንሕና ክንእረም ከም ዘለና ክንፈልጥ ደግፈና ርድአና ሎምን ኩሉ ሰዓን ዘለዓለም ዓለም ምሳናኹን ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና መንግስትኻ ትምጻእ ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ኣበሳናን በደልና ሕደገልና ካብ ኩፋ ኣድሕነና ዳእንበርና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ወኣዴና ቅድስቲ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕልና ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስተ ፈለኽ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ክሰረየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኽ ምንታና ምሕረት ለምንልና ኣሜን ፍቅሪ እግዚአብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን ሰላም ሕደሩ ናብ በቦታኹም ብሰላም እተው አሜን አጀሚሩ ዘፈጸመና ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን በሰላም እተው እግዚአብሔር በሰላም ለና ቤትና እተወና አሜን ቃለ ሕይወት ይስማ ታትና ዲያቆን ኩሉም መምህርና ብሩኽ ለይቲ ቃለ ሕይወት ይስማዕኩም ደሓን ሕደሩ አሜን አሜን ቃለ ሕይወት ብሩኽ ለይቲ